ከይደኸምክንዶ ባርኽዮ ኣቲ ነፍሰይ። ከይሰልከኺ፣ ከይሰልከኺ ባርኽዮ ኣቲ ነፍሰይ። ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ። ነቶም ዘኽብርዎ ዘኽብር እዩ፣ ነታ ትደልዮ ነብሲ ሰናይ እዩ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ ሰናይ እዩ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ ሰናይ እዩ። ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ። ነቶም ዘኽብርዎ ዘኽብር እዩ፣ ነታ ትደልዮ ነብሲ ሰናይ እዩ። ገጽ ሰብ ሪኡ ዘየዳሉ ሰናይ እዩ እስኪ በልዎ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ ሰናይ፣ ሰናይ እዩ በሉ እስኪ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ ሰናይ፣ ሰናይ እዩ፣ ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ ንዓይ ሰናይ ዝብል ሰብ እስኪ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ። ሃሌሉያ በሉ እስኪ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ። ኣእዳው ይለዓል እሞ፣ ኣእዳው ይለዓል። ሃሌሉያ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ። እስኪ ምስቶም መላእኽቲ ኮይንና፣ ምስቶም ቅዱሳን ኮይንና፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ። ኣእዳውና ኣልዒልና ከምዚ ንበሎ፣ እግዚኣብሔር ይባረኽ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ። ሃሌሉያ፣ ሃሌሉ። ኣይስማዕን ኣሕዋተይ። ሃሌሉያ፣ ነዚ ኣምላኽ እዚ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ። ፍትወይ ዝያዳ ኣሎካ፣ ፍትወይ ዝያዳ ኣሎ፣ ፍትወይ ዝያዳ ኣለካ በልዎ። ፍትወይ ዝያዳ ኣሎካ፣ የሱሰይ ዝያዳ፣ ፍትወይ ዝያዳ ኣለካ ዝብል ሰብ እስኪ። ፍትወይ ዝያዳ ኣሎካ፣ የሱሰይ ካብ 10,000 ጻዕዳን ቀይሕን ትምረጽ። መጺኻ። ኦ ሃሌሉያ። ጻዕዳን ቀይሕን መጺኻ ፍትወይ። ካብ 10,000፣ ካብ 10,000 ጻዕዳን ቀይሕን ትምረጽ ኢኻ በሉ። ኦ ሃሌሉያ። ኦ ሃሌሉያ። እንደገና እስኪ ኦ ሃሌሉያ፣ ሃሌሉያ፣ ኦ ሃሌሉያ፣ ሃሌሉያ፣ ኦ ሃሌሉያ። እንደገና ኣሕዋተይ እስኪ ኦ ሃሌሉያ፣ ሃሌሉያ፣ ኦ ሃሌሉያ፣ ሃሌሉያ። ዘብል ቦታ ዕጣ በጺሑኪ ዕድለኛ ነፍሰይ። ዘብል ቦታ ዕድለኛ በልዋ፣ ዕድለኛ፣ ዕድለኛ ነፍሰይ። ዘብል ቦታ ዕጣ በጺሑኪ፣ ኦ ባርኽዮ፣ ባርኽዮ ኣቲ ነፍሰይ፣ ነፍሰይ ባርኽዮ በልዋ። ባርኽዮ፣ ባርኽዮ ኣቲ ነፍሰይ፣ ከይደኸምኪ በልዋ እስኪ፣ ከይደኸምኪ ባርኽዮ ኣቲ ነፍሰይ፣ ከይሰልከኺ ባርኽዮ፣ ከይሰልከኺ ባርኽዮ ኣቲ ነፍሰይ፣ ኣቲ ነፍሰይ ከይደኸምኪ እንዶ በልዋ፣ ከይደኸምኪ ባርኽዮ ኣቲ ነፍሰይ፣ ከይሰልከኺ እንዶ ባርኽዮ፣ ባርኽዮ ኣቲ ነፍሰይ። ኢየሱስ። ኦ፣ ባርኽዮ ነፍሰይ። እስከ እልልታኹም ሃብዎ ነዚ ጎይታ እዚ። ባርኽዎ እስኪ ብእልልታኹም። ነፍሰይ ባርኽዮ በልዋ። ነፍሰይ ልዕል ኣብልዮ በልዋ እስኪ። ነፍሰይ ንምንታይ ትጉሂ? ንምንታይ ተጨንቕኒ ኣለኺ በልዋ። ስለ ምድሓን ገጹ ንኣምላኸይ ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ በልዋ። ነፍሰይ ኣይትሃውኽኒ በልዋ። ኣይተጨንቕኒ ነፍሰይ በልዋ። ነፍሰይ ኣይትሃውኽኒ፣ ንእግዚኣብሔር ኣምላኸይ ክባርኾ እየ በልዋ። ሃሌሉያ፣ ክባርኾ እየ ነዚ ኣምላኽ እዚ በልዋ። ስቕ በል በልዋ። ባርኽዮ እንዶ፣ ባርኽዮ ኣቲ ነፍሰይ። ከይደኸምኪ እንዶ ባርኽዮ ኣቲ ነፍሰይ። ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ፣ ነቶም ዘኽብርዎ ዘኽብር እዩ፣ ነታ ትደልዮ ነፍሲ ሰናይ እዩ፣ ሰናይ እዩ፣ ሰናይ እዩ። ገጽ ሰብ ሪኡ ዘይፈርደኒ ሰናይ፣ ሰናይ እዩ በልዋ። ሰናይ እዩ፣ ሰናይ እዩ፣ ንዓይ ሰናይ እዩ። ገጽ ሰብ ሪኡ ዘይፈርደኒ ሰናይ፣ ሰናዩ፣ ሰናዩ፣ ንዓኺ ሰናዩ። ሰናዩ፣ ሰናዩ፣ ንዓኻ ሰናዩ። ኦ፣ ሰናዩ፣ ሰናዩ፣ ንዓኺ ሰናዩ። ሰናዩ፣ ሰናዩ፣ ሓሳቡ ሰናዩ፣ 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 መደቡ ሰናዩ፣ ሰናዩ፣ ንዓይ ሰናዩ። እስኪ ንዓይ ሰናዩ ዝብል ሰብ ምሳይ፣ ንዓይ ሰናዩ፣ ንዓይ ሰናዩ፣ ንዓይ ሰናዩ፣ ንዓይ ሰናዩ፣ ንዓይ ሰናዩ። እግዚኣብሔር ሰናይ ዝብል ሰብ እስኪ፣ ንዓይ ሰናዩ፣ ንዓይ ሰናዩ፣ ንዓይ ሰናዩ። ኣብ ስርሑ ፍጹም ዘይጋገ፣ ጻድቕ ፈራዲ እዩ ዘይሕመ። ነቶም ዘኽብርዎ ዘኽብር እዩ፣ ነታ ትጽውዖ ነብሲ ሰናይ እዩ። ሰናይ እዩ፣ ሰናይ እዩ፣ ሰናይ እዩ፣ ሰናይ እዩ። ንዓኺ ሰናይ እዩ ሓፍተይ፣ ንዓኻ ሰናይ እዩ ሓወይ እግዚኣብሔር። ሃሌሉያ። ኦ ሰናይ እዩ፣ ኦ ሰናይ እዩ። ኣምላኸይ፣ ይጽሊ ኣለኹ ብየሱስ ክርስቶስ ስም፣ ብየሱስ ክርስቶስ ስም ኣብ ልዕሊ ህዝብኻ ሰናይነት ክልቀቕ። ኣብ ልዕሊ ሓዳሮም፣ ኣብ ልዕሊ ጥዕናኦም፣ ኣብ ልዕሊ ውሉዶም፣ ኣብ ልዕሊ መነባብሮኦም እግዚኣብሔር ኣምላኸይ ከይተኸልከለ ሰናይነትካ ክልቀቕ እጽሊ ኣለኹ። እግዚኣብሔር ኣምላኽ ብጎይታ ብየሱስ ክርስቶስ ስም ሰናይነትካ ኣብ ህይወቶም የንጀርብብ። ኣሜን። ሰናይነትካ ኣብ ሓዳሮም የንጀርብብ። ሰናይነትካ ኣብ ጥዕናኦም የንጀርብብ። ሰናይነትካ ኣብ ጉዳያቶም የንጀርብብ። ሎሚ እግዚኣብሔር ኣምላኽ ጾር ኣሕዋተይ ውሰዶ። ሎሚ እግዚኣብሔር ኣምላኽ ጾር ሓፍተይ ውሰዶ። ሎሚ እግዚኣብሔር ኣምላኽ ጾር ሓወይ ውሰዶ። እግዚኣብሔር ሰናይነትካ ግን ኣብ ህይወቶም ይምጻእ። ኣሜን። መጽሓፍ ቅዱስ ክዛረብ ከሎ፣ እቶም ንኣምላኽ ዘፍቅሩ፣ ከም ምኽሩ ኸኣ ዝተጸውዑ ዘበሉ፣ ኩሉ ነገር ንሰናይ ይድግፎም ኢሉ። ኣሜን። ኣሜን። እስኪ ንእግዚኣብሔር ብእልልታ ብጣቕዒት ክንብሎ ኢና። እግዚኣብሔር ይመስገን። ከመይ ቀኒኹም ብሩኻት? ደሓን ዶ ኣለኹም? ሂውስተን ጥዑም እዩ። ዘይፈለጥኩም እንተለኹም ክነግረኩም። ከም ሂውስተን ዝመሰለ ከተማ የለን። ኣሜን ዶ? እወ። ንምንታይ ይመስለኩም ሂውስተን ጥዑም ኮይኑ? ንስኹም ስለ ዘለኹም። ጨና ክርስቶስ፣ ተስፋ እዛ ምድሪ እዚኣ፣ ጨው፣ ብርሃን ንህዝቢ ኣህዛብን ክትኮኑ እግዚኣብሔር ጸውዓኩም። ንስኹም ስለ ዘለኹም ኣምላኽ ይባረኽ። ሂውስተን ጽቡቕ ዝናፈቕ፣ ብጣዕሚ ኢኻ ትናፈቕ፣ ገርመኩም እዩ። ሰሙን ነዊሕ ግዜ ነይሩ። ኣምላኽ ይባረኽ፣ ብሰላም ገይሸ መጺአ ኣለኹ። ብዙሕ ቁማር ኣይተጻወትኩን፣ ኣይተበልዓኹን ኣብ ዝኸድኩ ዓዲ። ንኣምላኽ ኣመስጊነዮ፣ ጸልየ ኸኣ። እግዚኣብሔር ቀኒኹም። ኣምላኽ ይባረኽ። እምበረይ ኣጋይሽ በዓል መን ኣለኹም ሎም መዓልቲ ክንላለየኩም? ጋሻ ዘለኹም እንተ ደኣ ኣለኹም ኮንኩም? ኦኬ። ሓውና ሙሴ ኣሚነ፣ እንቋዕ ደሓን መጻኻ። ኦሆይ፣ ኦለ ኢኺ፣ ኣዚባ። ኤልሱ፣ ከመይ መጻኺ? ደሓን ዶ ኣለኹም? ደሓን ዶ ኣለኹም? ከመይ ትኾኑ? ያ፣ ሰብ ኣትላንታ እንቋዕ ደሓን መጻኹም። ኦኬ፣ ጽቡቕ፣ ጽቡቕ፣ ጽቡቕ። እግዚኣብሔር ይባረኽ። ሓውና ሙሴ ኸኣ ተመሪዑ መጺኡ ኣሎ፣ ሓቀይ ዶ? እግዚኣብሔር ይባረኽ። እንቋዕ ደሓን መጻኻ። ኦኬ፣ ኣምላኽ ይባረኽ። እዚ ግርም፣ ኣምላኽ ይባረኽ። ኣምላኽ ይባረኽ። ኣሜን። ክብሪ ንኣምላኽ፣ ክብሪ ንኣምላኽ። ኣምላኽ ጥዑም፣ እግዚኣብሔር ይባረኽ። እግዚኣብሔር ሰናይ ዝገብር ኣምላኽ እዩ። ንጸሎትና ዘይንዕቕ፣ ዘይሕፍር ኣምላኽ ስለ ዝኾነ፣ ክብሪ ንኣምላኽ ይኹን። ንብዓትና ኣይደርበዮን። እግዚኣብሔር ኣምላኽ እባ ብኸምኡ ኣይነቅጽን እዩ። ንኣምላኽ ኣሜን። እግዚኣብሔር ይባረኽ። ኣምላኽ ይባረኽ። ጎይታ ይባረኽ። ካልእ ጋሻ ኣለውና ምስለኒ። እንዳ ሓውና ረዘነን ኣልጋነሽን ጋሻ ሒዞምላ መጺኦም ኣለዉ። ንቕድሚት መጺኦም ኩላና ሓፍ ኢልና ንጋሻ ክንቅበል ኢና። ጎይታ ይባረኽ። እሺ። ብኣምላኸይ ባህ ኢልዎ ዘሎ ልበይ፣ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። ተመስገን ተመስገን፣ ሕጉስ እየ ብኣምላኸይ፣ ኢልዎ ዘሎ ልበይ፣ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። ተመስገን ተመስገን። እግዚኣብሔር ኣምላኽ ክብሪ ንህበካ ኣለና። ኣሜን። ህያብ ኮነ ኩሉ ነገር ካባኻ ስለ ዝኾነ፣ ኣንታ ገዛኢ እዚ ኩሉ ፍጥረት፣ ጎይታን ኣምላኽን ልዑል ዝኾንካ ኣቦ፣ እንሆ እዛ ህያብ እዚኣ ኸኣ ኣብ ማእኸልና ስለ ዝሃብካ ነመስግነካ ኣለና። ንኣሕዋትና ኸኣ ሕድሪ ሂብካዮም ኣለኻ እሞ፣ ሕድሪ እግዚኣብሔር ኣምላኸ ክሕልዉ፣ ዘመን ህይወቶም ኩሉ እግዚኣብሔር ኣምላኸ ግቡእ ንዓኻ ደስ ዘብል ነገር ገይሮም ክሓልፉ ክትረድኦም እጽሊ ኣለኹ። ወኣምላኽ እዚኣ ብሓቂ እዚኣ ምድሪ እዚ እግዚኣብሔር ኣምላኸ በረኸት፣ ሰላም፣ ምድሓንን ተስፋን እንሆ እግዚኣብሔር ኣምላኸ እትእውጅ ክትኸውን ንጽሊ ኣለና። ሎሚ ንእሽቲ ንርኢ ኣለና፣ ጽባሕ ግን ወእግዚኣብሔር ኣምላኸ ዓባይ ኮይና ንዓኻ ንኣምላኽ እተኽብርን ንመንገድኻ እትስዕብን እግዚኣብሔር ኣምላኸ ኣብ ማእኸል ህዝብኻ ኸኣ በረኸት ክትከውንን ንጽሊ ኣለና። ወኣምላኽ ብኹሉ ክትሕልዋ ብዘድልያ ዘበለ እግዚኣብሔር ኣምላኸ ንስኻ ክትከባ ንጽሊ ኣለና። ንወለዳ እግዚኣብሔር ኣምላኸ እንሆ ዝወሃብን ኩሉ እግዚኣብሔር ኣቦይ ሽሻይን ብምሉኡ ኣምላኸ እንሆ ኣይተጉድለሎም። ወኣምላኽ ሓደ ዝበለ ፍቕርን እግዚኣብሔር ኣቦይ ዝማርኽ እንሆ ዝውረስ ፍቕርን ክትህቦም ንጽሊ ኣለና። ወኣምላኸ ኣብ ውሉዶም ወኣምላኽ ንስኻ ክትከብር እግዚኣብሔር ኣቦይ ንሶም ከኣ ንኻ ሓለውቲ ኮይኖም ከምቲ ግቡእ ክነብሩ ንዓይ ይጥዓመኒ ዝብል ነገር ካብኦም ወኣምላኸ እንሆ ክስወር ብስም ኢየሱስ ክርስቶስ እጽሊ ኣለኹ። እቲ ንዓይ ይጥዓመኒ ዝብል ነገር እዩ ንሰብ ዝቐትሎ እሞ ብስም ኢየሱስ ክርስቶስ ንዓኻ ክጥዕም ነቶም ዝሃብካዮም ሕድሪ እውን ኣምላኸ ብግቡእ ክዕብዩሲ ወኣምላኸ ንዓኣቶም ክጥዕም ክጽሊ ኣለኹ። ኣምላኽ ጎይታ ሰራዊት ኣቦ ሎሚ ነዛ ውላድ እዚኣ ናባኻ ናብ ኣምላኽ ነርክብ ኣለና። ንስኻ ወኣምላኸ ከምቲ እትደልዮ ጌርካ ክትዕብያ ከም ፍቓድካ ክትኣቱ ክትወጽእ ንጽሊ ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም። ኣሜን። ብኣምላኸይ ኢልዎ ዘሎ ልበይ፣ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። ተመስገን ተመስገን። ባባ፣ እቶም ኣሕዋትና ኣብዚ ቅድሚት ምጹ። ሕጂ ኸኣ ንእግዚኣብሔር ኣምላኽ ከኣ ብምሃብ ክነምልኾ ኢና። ኣብ ቤት እግዚኣብሔር ክትመጹ ከለኹም ርግጸኛ እየ ንኣምላኽ እተምልኹሉ ህያባት ሒዝኩም ከም ትመጹ። ሓደ ካብቲ ነምልኸሉ ንእግዚኣብሔር መንገዲ ምምስጋን ክኸውን ከሎ፣ እቲ ካልኣይ ንእግዚኣብሔር ነምልኸሉ መንገዲ ኸኣ ምሃብ እዩ እሞ፣ ብምሃብ ንኣምላኽ ክትባርኾ ንላበወኩም። ወኣምላኽ ሰማይ ኢድካ ንኹሉ ትሕለፎ። እግዚኣብሔር ኣምላኸ ነዚ ሎሚ ዝዋጻእ ኸኣ ወኣምላኽ ገንዘብ ንስኻ ክትባርኾ፣ ኣብ ጽቡቕ መዓላ ክውዕል፣ ንዓኻ ንኣምላኽ ከኣ ዘኽብር ክኸውን ንጽሊ ኣለና። ነቶም ዘመሓድሩ ጥበብ፣ ምስትውዓል፣ ክእለት ሃቦም እግዚኣብሔር ኣምላኸ። ወኣቦየ ካባኻ ናባኻ ይኹን። ብስም ኢየሱስ ክርስቶስ ኣሜን። ኣሜን። የሱስ ናዝራዊ። ስምካ ይባረኽ። ሃሌሉያ። ኣሜን። ስም እግዚኣብሔር ይባረኽ። ኣሜን። ኣሜን። ሩባ ኣምላኽ እንታይ መሊኡ ኣሎ? መጽሓፍ ቅዱስ ክዛረብ ከሎ ሩባ ኣምላኽ ማይ መሊኡ ኣሎ። ኣብኡ ሰላም ኣሎ ኣሕዋተይ። ኣሜን። ኣብኡ ጸጋ ኣሎ። ኣሜን። ኣብኡ ብጽእና ኣሎ። ኣብኡ ሓጎስ ኣሎ። እስኪ ንእግዚኣብሔር ብጣቕዒትን ብእልልታን ክንሃቦ። ሃሌሉያ። ክብሪ ንኣምላኽ። ክብሪ ንጎይታ የሱስ ይኹን። መዘምራን ጎይታ ይባርኩም፣ ተባረኹ፣ መሊስኩም ተባረኹ። ኣሜን። ኣሜን። ይወስኸልኩም እግዚኣብሔር። ኣሜን። ክብሪ ንጎይታ ይኹን። ኣሜን። ከምዚ ክንብል ኢና እስኪ። ብጣዕሚ ዝፈትዎ መዝሙር ኣሎ ሓደ፣ ብጣዕሚ በቃ ካብ ልበይ ዘይጠፍእ፣ እግዚኣብሔር ይመስገን። ኩነታተይሲ ከም ዘለዎ ይጽናሕ። ኣሜን። ኣሜን ድዩ? ኩነታትኩም ደሓን ኣጽንሕዎ እሞ ሕጂ እግዚኣብሔር ክነምልኾ ኢና። እግዚኣብሔር ከኣ ንነገርኩም ክሰርሖ እዩ። ኣሜን ዝብል ሰብ ኣሎ? ሰማማዕ ሰብ ኣሎ ምሳይ? ሕማም ድዩ? ዘይተወደአ ነገር ድዩ? ዘይተመለአ ነገር ድዩ? ይጽናሕ በልዎ ንእግዚኣብሔር። ኣነ ግን ከምልኸካ እየ፣ ኣሜን። ነገረይ ከዓ ክሰርሖ ኢኻ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሰይ። ሃሌሉያ። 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 ኩነታተይ ከም ዘለዎ ይጽናሕ ኣየቋርጽን ንዓኻ ምምላኽ። ነገራተይ ኣብ ዘለዎ ይጽናሕ ኣየቋርጽን ንዓኻ ምምላኽ። ሕቶታተይ ከም ዘለዎ ይጽናሕ ኣየቋርጽን ንዓኻ ምምላኽ። ነገራተይ ኣብ ዘለዎ ይጽናሕ ኣየቋርጽን ንዓኻ ምምላኽ። ኩነታተይ ከም ዘለዎ ይጽናሕ ኣየቋርጽን ንዓኻ ምምላኽ። ነገራተይ ኣብ ዘለዎ ይጽናሕ ኣየቋርጽን ንዓኻ ምምላኽ። ሕቶታተይ ኣብ ዘለዎ ይጽናሕ ኣየቋርጽን ንዓኻ። ስለዚ ከምዚ በልዎ፣ ኣየቋርጽን ንዓኻ ምምላኽ፣ ኣየቋርጽን ንዓኻ ምምላኽ፣ ኣየቋርጽን ንዓኻ ምምላኽ፣ ኣየቋርጽን ንዓኻ፣ ኣየቋርጽን፣ ኣየቋርጽን ንዓኻ ምምላኽ፣ ኣየቋርጽን ንዓኻ ምምላኽ፣ ኣየቋርጽን ንዓኻ ምምላኽ። ኣይተሓዝን እየ በልዎ። ኣየቋርጽን ንዓኻ ምምላኽ፣ ኣየቋርጽን። ክዝምር ክዕልል ከለኹ ውሻጠይ ኣብ ኣደባባይ ባይ ከም ዝብተን በተኖም ጸላእተይ። ክዕልል ክዝምር ከለኹ ውሻጠይ ኣብ ኣደባባይ። ዋይ፣ ዋይ፣ ዋይ። ምስጢር ዓወተይ እዚ እቲ ቀዳማይ ምስ ገበርክዎ ብትን በሉ ጸላእ ካብ ዙርያይ ኩሉ። ምስጢር ዓወተይ እዚ እቲ ቀዳማይ፣ ኣነ ገይረዮ ቀዳማይ ዝብል ሰብ። ሃሌሉያ። በሉ ጸላእ ካብ ዙርያይ ኩሎም መጨነቕተይ። ሃሌሉያ። ጣቕዒት እልልታ ንእግዚኣብሔር እስኪ፣ ጣቕዒትኩም እልልታ። ሃሌሉያ። ሰይ፣ እስኪ ጣቕዒት እልልታ ምስ ሙዚቃ። ሃሌሉያ። ምስጢር ዓወተይ እዚ እዩ እቲ ቀዳማይ ምስ ገበርክዎ ቀዳማይ። ግልል ግልል በሉ ጸላእቲ ካብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ እቲ ቀዳማይ ምስ ገበርክዎ ግልል ግልል በሉ ጸላእቲ ካብ ዙርያይ። ሃሌሉያ። ክዝምር ከመስግን ከለኹ ውሻጠይ ኣብ ኣደባባይ፣ ኣብ ኣደባባይ፣ ኣብ ኣደባባይ በተኖም ጸላእተይ። ምስጢር ዓወተይ እዚ እቲ ቀዳማይ። ትብትን በሉ ጸላእተይ ኩሎም መጨነቕ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ። ኣታ ዝኣምን ሰብ ኣሎ ድዩ? ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ። ኣነ ዝብል ሰብ እስኪ። ኣነ ዘይተጸበኽዎ፣ ኣነ ዘይተጸበኽዎ ዘገርም ግብሪ ምግባር። ሓድሽ ነገር፣ ሓድሽ ነገር ምግባር ልማድካ ዝኾነ። ሓድሽ ምግባር ዘይተኻእለ፣ ዘይተኻእለ ምኽኣል ልማድካ ዝኾነ። ዘይተኻእለ ምኽኣል ልማድካ ዝኾነ። ዘይተለምደ ምግባር ልማድካ ዝኾነ። ዘይተለምደ ምግባር። ውለታ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ስራሕ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ስራሕ እግዚኣብሔር እዩ ልበይ። ከም ዝተበልኩ ድየ ከመይ ኢለ እየ ዘኽብሮ? ከም ዝተበልኩ ድየ እንተዓለልኩ ድየ ከመይ ኢለ እየ ዘኽብሮ? እንተዓለልኩ ድየ ኣታ ዝኣምን ሰብ እንተጨደርኩ ድየ ከመይ ኢለ እየ ዘኽብሮ? እንተጨደርኩ ድየ ከመይ ኢለ እየ ዘኽብሮ? እንተዘለልኩ ድየ ከመይ ኢለ እየ ዘኽብሮ? እንተዘለልኩ ድየ ከመይ ኢለ እየ ኣታ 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 እንተሸብሸብኩኸ እንተሸብሸብኩ ድየ ከመይ ምሳይ ኮይኑ እስኪ ውለታ እግዚኣብሔር እዩ ልበይ ዝኸበዶ፣ ስራሕ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ውዕለት እግዚኣብሔር እዩ ልበይ ዝኸበዶ፣ ሓለዋ ኣምላኽ እዩ ልበይ ዝኸበዶ፣ ስራሕ እግዚኣብሔር እዩ። ስለዚ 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 ከም ዝተበልኩ ደ ከመይ ኢለ እየ ዘምልኾ? ከም ዝተበልኩ ደ ከመይ ኢለ እየ እንተዓለልኩኸ ከመይ ኢለ እየ ዘምልኾ? እንተዓለልኩ ደ እንተሸብሸብኩ ደ ከመይ ኢለ እየ ዝገልጾ? እስኪ ብጣቕዒት ብእልልታ ምስ ሙዚቃ። እሰይ እሰይ እሰይ። ሃሌሉያ። ብእውነታተይ ከም ዘለዎ ይጽናሕ ንዓኻ ምብላዕ፣ ሕቶታተይ ኣብ ዘለዎ ይጽናሕ ንዓኻ ምብላዕ፣ ነገራተይ ከም ዘለዎ ይጽናሕ። ንዓኻ ምብላዕ፣ ንዓኻ ምብላዕ። ኣይቋርጽን ንዓኻ ምምላኽ፣ ኣይቋርጽን። ኢየሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ጸላእተይ ስዒረ። ኣታ ዝኣምን ሰብ፣ ኢየሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። ኢየሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ጸላእተይ ስዒረ። እወ ሰቦ ሰላመዮ፣ እወ ሰቦ ዕረፍተዩ፣ እወ ስሙ ክብረተዩ፣ እወ ስሙ ዓወተዩ። ዓወት ብዓወት ዝመርሓኒ፣ ኣብ ልዕሊ ጸላተይ ደው ዘበለኒ መለኮታዊ ሓይሊ ኣብ ስሙ ኣሎ። ሽመት ዘበለ ኩሉ። ስለዚ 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 ኢየሱስ፣ ኢየሱስ ጸውዓዮ፣ ኢየሱስ ጸውዒ ሓብተይ፣ ኢየሱስ ኢየሱስ በል፣ ኢየሱስ ኢየሱስ ኢየሱስ። ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም። መመሊሰ መመሊሰ ጽውዖ፣ ኢየሱስ ይብል መመሊሰ ጽውዖ፣ መመሊሰ መመሊስና ንጽውዖ ሽም። ሃሌሉያ። ኢየሱስ ይብል መመሊሰ ጽውዖ፣ ኢየሱስ ይብል መመሊሰ ጽውዖ፣ ኢየሱስ ይብል። ሃሌሉያ ሃሌሉያ ሃሌሉያ። ስሙ ዝፈስስ ቅብኢ፣ እወ ስሙ ህይወት ወሃቢ፣ እወ ስሙ ጽኑዕ ግንቢ፣ እወ ስሙ ዓወት ወሃቢ፣ ዓወት ብዓወት ዘስገረኒ፣ ኣብ ርእሲ ጸላእተይ ደው ዘበለኒ፣ ኣብ ልዕሊ ማያት መገዲ ኣለዎ፣ ምስጢር ዓወተይ ሽሙ እዩ እሞ፣ ኣብ ልዕሊ ማያት መገዲ ኣለዎ፣ ምስጢር ዓወተይ ኣብ ልዕሊ ሕማም መገዲ ኣለዎ፣ ምስጢር ዓወተይ ኣብ ልዕሊ ነገረይ መገዲ ኣለዎ። ኣብ ልዕሊ ማያት ዝኣምን ሰብ፣ ኣብ ልዕሊ ማያትሲ መገዲ ኣለዎ፣ ምስጢር ዓወተይ ኢየሱስ እሞ። ኢየሱስ፣ ኢየሱስ በል እስኪ። ኢየሱስ ክትፍወስ ኢኻ። ኢየሱስ ክትድሕን ኢኻ። ሃሌሉያ። ኢየሱስ፣ ኦ፣ ኢየሱስ፣ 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 ኢየሱስ። ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ ዘድሕን ስም፣ ዝፍውስ ስም፣ ዘናግፍ ሽም፣ ዝፍውስ ስም፣ መመሊሰ ጽውዖ፣ መመሊሰ ጽውዖ፣ መመሊሰ ጽውዖ፣ መመሊሰ ጽውዖ፣ ኣብ ጉዳየይ ጽውዖ፣ ኣብ ነገረይ ጽውዖ፣ ኣብ ሕቶይ ጽውዖ፣ ኣብ ጸልማት ጽውዖ፣ ኣብ ብርሃን ጽውዖ፣ የሱስ ኣብ ጉዳየይ ጽውዖ፣ ኣብ ሕቶይ ጽውዖ። የሱስ ይብል፣ የሱስ ይብል፣ የሱስ ይብል፣ የሱስ ይብል፣ የሱስ ይብል። ሃሌሉያ። ሕማም ዘበለ ኩሉ፣ ክብደት ዘበለ ኩሉ፣ ሕቶ ዘበለ ኩሉ፣ ሕንቅል ሕንቅሊተይ ዘበለ ኩሉ፣ ክብደት ዘበለ ኩሉ፣ ሓይሊ ሕማም ኩሉ፣ ሓይሊ ሕቶ ኩሉ፣ እግዚኣብሔር ኣምላኸይ፣ ኣሚነ ሽምካ እጽውዖ ኣለኹ። ሽም የሱስ እጽውዖ ኣለኹ። ኣብ ልዕሊ ጉዳይ ኣሕዋተይ እጽውዖ ኣለኹ። ኣብ ልዕሊ ነገር ኣሕዋተይ እጽውዖ ኣለኹ። ኣብ ልዕሊ ሕማም እጽውዖ ኣለኹ። ኣብ ልዕሊ ጉዳያቶም እጽውዖ ኣለኹ። የሱስ፣ የሱስ፣ የሱስ ንዘይመልአ ነገር ትመልእ፣ ንዘይተመለሰ ነገር ትምልስ። ሃሌሉያ። ኦ ሃሌሉያ። ኦ ሃሌሉያ። ሕማም ዘበለ ይለዓል። ጭንቀት ዘበለ ይለዓል ብጎይታ ብየሱስ ስም። ፍርሃት ዘበለ ይለዓል ብጎይታ ብየሱስ ስም። እዚ ስም እዚ እጽውዖ ኣለኹ። ኣብ ልዕሊ ክብደት ሓፍተይ እጽውዖ ኣለኹ። ኣብ ልዕሊ ክብደት ሓወይ እጽውዖ ኣለኹ። ኣብ ልዕሊ ጥያቄ እጽውዖ ኣለኹ። ኣብ ልዕሊ ጎዳጉዶም እጽውዖ ኣለኹ። ኢየሱስ። ጸውዕዎ እስኪ። ጸውዕዎ። የሱስ በሉ እስኪ። ኢየሱስ፣ ኢየሱስ። ሕማም ዝፍውስ እዩ እሱ። ጥዕና ዝገብር እዩ ስም እዚ። ሓርነት ዝህብ እዩ ስም እዚ። ዘናግፍ እዩ እዚ ስም እዚ። ጎዳጉዲ ዝመልእ እዩ ስም እዚ። ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ስምካ ጸዊዑ ዝሓፈረ የለን። ሽም የሱስ ጸዊዕና ኣይንሓፍርን ኢና። ሃሌሉያ። ኦ ሃሌሉያ፣ ሃሌሉያ። ኦ ንሓይለይ ሓዲስካዮ፣ ጸሎተይ ሰሚዕካዮ፣ ዓተይ ደሪስካለይ፣ ውሽጠይ ሰላም መሊእካዮ። ንሓይለይ ሓዲስካዮ፣ ጸሎተይ ሰሚዕካዮ፣ ንንብዓተይ ደሪስካዮ፣ ውሽጠይ ሰላም። ኣይስምዓኒ። ንብዓተይ ደሪስካዮ፣ ውሽጠይ ሰላም። ንሓይለይ ሓዲስካዮ እስኪ፣ ንሓይለይ ሓዲስካዮ፣ ጸሎተይ ንንብዓተይ ደሪስካዮ። ኤይ! ውሽጠይ ንኣምን ሰብ ንሓይለይ እስኪ፣ ንሓይለይ ሓዲስካዮ፣ ጸሎተይ መሊስካዮ፣ ንንብዓተይ ደሪስካለይ፣ ውሽጠይ ሰላም። ንሓይለይ፣ ንሓይለይ ሓዲስካዮ፣ ጸሎተይ ሰሚዕካዮ፣ ንንብዓተይ፣ ሃሌሉያ። ስለዚ ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ የሱስ ይኹን። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ ኦ ብዙሕ የሱስ፣ የሱስ ይኹን። ንዝማረይ ንመን? ንዝማረይ ንዓኻ እምበር። የሱስ ንመን ደኣሞ ምዕላለይ ንዓኻ እምበር። የሱስ ንዝማረይ፣ ንዝማረይ፣ ንዝማረይ ንዓኻዮ። የሱስ ንመን ደኣሞ ምዕላለይ፣ ሃሌሉያ፣ የሱስ። ይግባኣካ። ብሓደስ ይግባኣካ፣ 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 ይግባኣካ እዩ ዝብል ሰብ። ይግባኣካ፣ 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 ይግባኣካ። ውድቀተይ ዝምነዩ ሓፊሮም ድሕሪ ተመልሱ፣ ኣምላኸይ ዓቒብካ። ውድቀተይ ዝምነዩ ሓፊሮም ድሕረይ ተመልሱ፣ ኣምላኸይ ዓቒብካኒ። ኦ፣ ውድቀተይ ዝምነዩ ሓፊሮም ኣምላኸይ ዓቒብካኒ ውሽጠይ ሰላም። ስለዚ ይግባኣካ እዩ። ይግባኣካ፣ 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 ይግባኣካ። ምዝማረይ ንዓኻ እምበር የሱስ ንመን ደኣሞ ምዕላለይ ንዓኻዮ። የሱስ ደው ምባለይ ንዓኻዮ። የሱስ ንመን ደኣሞ ምዝማረይ ንዓኻዮ። የሱስ ንመን ደኣሞ ንእስነተይ ንዓኻዮ። የሱስ ንመን ደኣሞ ንእስነተይ ንዓኻዮ። የሱስ ስለዚ ንመጨረሻ ግዜ ብጣቕዒት ብእልልታ ይግባኣካ፣ ብጣቕዒትኩም ብእልልታኹም ንመጨረሻ ግዜ ይግባኣካ፣ ይግባኣካ፣ ሰይ ይግባኣካ፣ ይግባኣካ እዩ ዝብል ሰብ ምሳይ እስኪ ንመጨረሻ ግዜ ይግባኣካ፣ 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 ይግባኣካ። ሃሌሉያ። ጣቕዒት ብእልልታ ንእግዚኣብሔር ክብሪ ሂብና ኣብ ዘለና ኣንቅመጥ ኢና። ኣብ ቃል እግዚኣብሔር ክንሓልፍ ኢና። የሱስ ጎይታ እዩ። ሃሌሉያ። ስም ኣምላኽና ይባረኽ። ሎማዓንቲ ኸኣ ተመሊሰኩም። ኣምላኽ ይመስገን። እግዚኣብሔር ጥዑም እዩ። እግዚኣብሔር ሰናይ እዩ። ህላውነቱ ኣብ ማእኸልና ስለ ዘሎ፣ እቲ ናይ ነገስታት ንጉስ፣ ናይ ኣማልኽቲ ኣምላኽ፣ ናይ ጎይቶት ጎይታ፣ ኣምላኽ ይመስገን ኣብ ማእኸልና ስለ ዘሎ፣ ጎይትነቱ ክንእውጅ ጸኒሕና። ኣምላኽ ይመስገን። ከምኡ ኢና ክንቅጽል ሕጂ። ሎማዓንቲ እውን ኣምላኽ ይመስገን። ጎይታ ብቓላቱ ክዛረበና እዩ። ኣምላኽ ይመስገን። ንሱ በይኑ ጎይታ እዩ። ንጎይትነቱ ዝጫረቱ ዘበሉ ድማ ኣጋይሽ ጋሻ ዝኾኑ ሎማዓንቲ ምሒና ክንወጾም ኢና። ኣምላኽ ይመስገን። ንሱ በይኑ ጎይታ እዩ። ጎይትነት ናይ ህይወትና፣ ጎይትነት ናይ ቤተ ክርስቲያንና፣ ናይ ቤተሰብና፣ ናይ ሃገርና ንሱ ክርከቦ ኣለዎ። ኣምላኽ ይመስገን። ቃል ኣምላኽና ድማ ብመዝሙር እግዚኣብሔር ክዛረበና ጸኒሑ። ሕጂ ድማ ብቓል ኣምላኽና እግዚኣብሔር ክነግረና እዩ። ቃል ኣምላኽና ሓንሳእ ሓንሳእ ጸምእ እሞ ማይ ድማ ኮነና ንረዊ ሓቀይ። ሓንሳእ ሓንሳእ ድማ እንታይ ይብለና? ከም ጸባ እንታይ ግበረልና፣ ግበርዎ ብለና? ባህግዎ ብለና። ስለዚ ሓንሳእ ሓንሳእ ድማ ጸባ እዩ። ሓንሳእ ሓንሳእ ድማ እንታይ እዩ? ከም መዓር ሓቀይ። ሓንሳእ ሓንሳእ ድማ ምስ በላዕኻዮ ከም መዓር ኢሉ ራእዩ ምሽ? ደሓር ግን ክበልዖ ከለኹ ጥዑም ጥዑም ጥዒምኒ፣ ደሓር ግን ኣትዩ ግን እንታይ ገይርኒ? ቁሩብ ምርር ኢልኒ ኢሉ። ኣምላኽ ይመስገን። ግን እንተ ብማይ፣ እንተ በቲ፣ እንተ በቲ፣ እንተ በቲ ንምስራሕና ዝመጸ ቃል እዩ። ኣምላኽ ይመስገን። ንዕዮ ጎይታናስ እንታይ ንኸውን? ባህ እነብል ክቡር ኣቕሓ ኣምላኽ ክንከውን ዝመጽእ ቃል እዩ እሞ ኣምላኽ ይመስገን። ከምቲ ዝሓለፈ ሰሙን ብዛዕባ ሳሙኤል ዝተማሃርናዮ፣ ሳሙኤል ኣብታ ቀዳመይቲ ናይ እግዚኣብሔር ድምፂ ክሰምዕ ከሎ ተዛረባ፣ ብኣ ክንጅምር ኢና። ሳሙኤል እንታይ ኢሉ? "ባርያኻ ይሰማዕ ኣሎ እሞ ተዛረብ።" እሞ ኩላትና ዶ ከምኡ ንበል? "ባርያኻ ይሰማዕ ኣሎ እሞ ተዛረብ።" ንጸሊ። ብሩኽ ኣምላኽና፣ ኣዚና ነመስግነካ ኣለና። እዚ ዕረፍቲ እዚ እውን ኣምላኽና ኣብ ማእኸልና ህላውነትካ ስለ ዘለዎ ንባርኸካ ኣለና። ንስኻ ኣምላኽና ቀዳማይ ክንገብረካ ከም ዘለና ኣብ ህይወትና ደጊምካ ደጋጊምካ ትዛረበና ስለ ዘለኻ ኣምላኽና ነመስግነካ ኣለና። እሞ ኣምላኽና ንሕና ድማ ንብል ኣለና፣ ተዛረበና ክንሰምዓካ ኢና ንብል ኣለና። እሞ ንስኻ እቲ ህያው ዝኾነ መንፈስካ ኣብ ማእኸልና ከተፍስሶ እሞ ኣምላኽና ከከም ዘድልየና ጌርካ ዝበሃል የለን ምሽ? ምኽንያቱ ኣሕዋትና ኦረዲ ይሰርሑሉ ስለ ዘለዉ፣ ኣብኣ ኮፍ ኣቡልና ስለ ዘለዉ፣ ባዕልና ደጊምና ንምጻእ። ስለዚ ምትሓሓዝ ኣብየኩም ትርኢ ኣሎ፣ ተመሊስኩም ኣተሓሕዝዎ። ብሓፈሽኡ ግን እንታይ ኢና ርኢና ነርና? እቲ ኣርእስቲ ድላይኩም ውሰዱ ኢለኩም ነይረ። ሕጂ እውን ድላይኩም ውሰዱ። ኣብቲ ዌብሳይት ባዕሎም ኣሕዋትና ዝመረጹልና ጥቕሲ ኣላ፣ ኣርእስቲ ኣላ። እንታይ እሞ ትብል? ቀዳማይካ ንመን ጌርካዮ ኣለኻ እያ ትብል መስለኒ። ግን ስቲል ሕጂ እውን እቲ ኣብቲ መንፈስ ኣምላኽ ዘሎ ኣብኡ እንታይ ኣሎ? ሓርነት ኣሎ እሞ ዲሞክራሲ ኣሎ። ሕጂ እውን ከከም ዘድልየኩም ኣርእስቲ ሃብዎ። ኣምላኽ ይመስገን። ብሓፈሽኡ ግን እቲ ንእግዚኣብሔርሲ ኣብ ህይወትካ ቀዳማይ ምግባር ኢና ተዛሪብና። እዚ ድማ ኣዝዩ ኣገዳሲ ዝኾነ ኣርእስቲ እዩ። ኣብቲ መጀመርታ ጎይታ ምስ ተቐበልና ምናልባት ቀዳማይ ጌርና ንነብር ንጎይታ እሞ ደሓር ኣብ መንጎ ግን ኣጋይሽ እንዳመጹ ሓዲሮም ክኸዱ ወላ ኣይምጹ ኣይምነ ግን ሓዲሮም ክኸዱ ዝግብኦም ግን ኣብ መንጎ እንዳኣተዉ እንዳኣተዉ የሳፍሑ እሞ ዳሕራይ ነቲ ዘሎ ናይ ህይወትና ነገር ይሓንቆ። ስለዚ ናብቲ መጀመርታ ንመለስ እሞ ቀዳማይ ንመን ኢና ክንገብሮ ዘለና ኣብ ህይወትና ኣብ ናብራና ኢና ተዘራሪብና። ኣምላኽ ይመስገን። እቲ ቀዳማይ ኣብ ህይወታ ዝገበረቶ ነፍሲ ጥዑም ሰናይ ዝሓሰበላ እያ። መገዳ ብሩኽ ይኹን፣ ሓሳባ ብሩኽ ይኸውን፣ ሰላማ ብሩኽ ይኸውን፣ ዕረፍታ ብዙሕ ይኸውን። ብምእታዋ ትባረኽ፣ ብምውፃኣ ትባረኽ። ኣምላኽ መስገን። እቲ ናይ ዘዳግም ከንብቦ፣ ዘዳግም 28 ኣለና። ብኣኣ እየ ክጅምር፣ ሎማዓንቲ ኣብ ሓድሽ ኪዳን እየ ክኸይድ። ንዓኣ ግን ኣብ መንጎ መጽያትኒ ደስ ትብል ቃል እያ። ዘዳግም 28፣ ነቲ ዝምለኾ ኣምላኽ ንበይኑ እንተ ደኣ ኣምሊኽካሲ፣ ዝስዕበካ በረኸታት ኣብኡ ብምልኦም ተጻሒፎም ኣለዉ። ካብ ጥቕሲ 1 ኣትሒዝና ብምሉእ ከነንብቦ ንኽእልና፣ ግን ጥቕሲ 13፣ ነዚ ኣነ ሎሚ ድእዘካ ዘለኹ ትእዛዛት እግዚኣብሔር ኣምላኽካ ክትሕልዎን ክትገብሮን እንተ ሰማዕካዮ፣ ካብዚ ኣነ ሎሚ ድእዘካ ዘለኹ ኩሉ ነገር ንየማን ወይ ንጸጋም እንተ ዘየልገስካ፣ ንኻልኦት ኣማልኽቲ ከተገልግሎም ድማ ደድሕሪኦም እንተ ዘይሰዓብካ፣ እግዚኣብሔር ርእሲ እምበር ጭራ ኣይክገብረካን እዩ። ብላዕሊ ጥራይ ትኸውን እምበር ብታሕትስ ኣይክትከውንን ኢኻ። ትሒቱ ልክዕ ናይቲ ሙሉእ መዓልቲ ክብሎ ዝወዓለ ካብ ጥቕሲ 1 ክሳዕ 14 ዝብሎ ኩሉ ገምጢሉ ይዛረብ። ካልኦት ኣማልኽቲ እንተ እቲኻ ግን ጭራ ክትከውን ኢኻ ብለካ። ካልኦት ኣማልኽቲ እንተ እቲኻ ግን፣ ንዓይ እንተ ደኣ ኣምሊኽካ ግን ዋላ እቲ መልወሲኻሲ እንታይ ይገብር ኢልዎ? ይባረኽ ኢልዎ። ስለዚ ንእግዚኣብሔር መጀመርታ ዝገበረቶ ነፍሲ እዚ ይስዕባ። ንእግዚኣብሔር መጀመርታ ዝገበረቶ ቤተሰብ ድማ ከምኡ። ደቃ እንታይ ይኾኑ? ብሩኻት ይኾኑ። ብመንፈስ ብሩኻት፣ ብስጋ ብሩኻት፣ ብፍርሃት ኣምላኽ ብሩኻት፣ ብምእዛዝ ብሩኻት፣ ብዲስፕሊን ብሩኻት። ኩሉ ንእግዚኣብሔር መጀመርታ ዝገበረቶ ቤተ ክርስቲያን ድማ ምድሓን ነፍሳት እንታይ ትኸውን? ዝተሰለመት ቤተ ክርስቲያን ትኸውን። ሰላም ዘለዋ፣ ፍቕሪ ዘለዋ፣ ሕውነት ዘለዋ፣ ወንጌል እንታይ ትገብር? እትሰርሕ ቤተ ክርስቲያን ትኸውን። ንወንጌል ኣምላኽ እትዓይ፣ ንወንጌል ኣምላኽ እትጎይ፣ ምፍዋስ ዝኾነላ፣ ናይ እግዚኣብሔር ስራሕ፣ ናይ እግዚኣብሔር ሓይሊ ዝግለጸላ ቤተ ክርስቲያን እያ ትኸውን። ንእግዚኣብሔር ቀዳመይቲ ዝገበረቶ ሃገር ድማ ከምኡ። ሰላማ ይበዝሕ፣ በረኸታ ይበዝሕ። ብዙሓት ሰባት ድማ ካብ ርሑቕ መጺኦም እንታይ ይገብርዋ? እዛ ሃገር እዚኣ ብዙሕ ገንዘብ ኣለዋ፣ እዛ ሃገር እዚኣ ብዙሕ ሰላም ኣለዋ፣ ረፊጅ ዝኾነና እያ እዚኣ፣ ከተዕቑበና ትኽእል እያ ኢሎም ሰባት ናብኣ እንታይ ይገብሩ? ይጎዩ። ከመይሲ እግዚኣብሔር እንታይ ገይርዋ እዩ? ርእሲ ገይርዋ እዩ። ንሳ ድማ ንእግዚኣብሔር ርእሲ ስለ ዝገበረቶ፣ ቀዳማይ ስለ ዝገበረቶ፣ ፍረ ናይ ንሳ ርእሲ ዝገበረቶ ውጽኢቱ ድማ ንሳ ከምኡ ትኸውን። ሓቀይ እንዴ? ሃዲምና እንዲና መጺና ዘለና ናብዚ ሃገር። እዞም ሃገር ሓቀይ ኣብቲ መጀመርያ፣ ሕጂ ደሓን ከመይ ኣለዉ ዝያዳ እቶም ተንተንቲ ትፈልጡ። ግን ናብቲ ባክግራውንዶም እንተ ደኣ መጺና ግን ሓቀይ ንእግዚኣብሔር የቐድምዎ ነይሮም። ኣብቲ ታሪኾም ክንሪኦ ከለና ትማሊ ገለ ካብቲ ሂስትሪ ኣንብብ ነይረስ ክሳዕ 90፣ ክሳዕ 80ታት ቴን ኮማንድመንትስ ነይሩ ኣብ ቤት ትምህርታት። ኣብ ቤት ትምህርቶም ንእግዚኣብሔር እትዮም። ዋው! ኣብ ገንዘቦም እግዚኣብሔር ኢሎም። እግዚኣብሔር ድማ ባሪኽዎም። ንሕና ድማ ካብ ርሑቕ መጺና ተኻፈልቲ በረኸቶም ኮይና። ሓቀይ እንዴ? ቅድሚ ክልተ ሰሙንሲ ኣብቲ ስራሕና ሓንቲ ናይ ጽሬት ትሰርሕ ጎፍ ንጎፍ ተራኺብና እሞ ከምቲ ዝተምሃርክዎ ሌዲስ ፈርስት ኢለት እያ። ድሓር ቴንክ ዩ ኢላ፣ ዌር ዩ ፍሮም ኢላትኒ። ስፓኒሽ እያ፣ ምናልባት ካብዞም ጎረባብቲ ሃገራት እያ ትኸውን። ኣነ ኸዓ ካብ ኤርትራ ኢለያ። ዋት? ኤርትራ ሰሚዓታ ኣይትፈልጥን እያ ፈጺማ። ድሓር ክርዳእ ፈቲነ፣ በዚ በዚ ኢለ ኣይፈለጠተን። ድሓን ነተን ሃገር ኣብ ጎረባብትና ዘለዋ ሃገራት ገለ ገለ ምጽዋዕኳ ግን ፈሊጣታ። ካብኡ መጺኻ ኢላትኒ። ወይ ኢለያ። ካልኣይቲ ሕቶ ሓይታትኒ። ካብኡ ክትመጽእሲ ከመይ ኢልካ ሓሲብካዮ ኢላትኒ። በይነይ ዝመጻኹ መሲልዋ መስለኒ ካብታ ሃገር ጢልጢል እናበልኩ። ከመይ ኢልካ ሓሲብካዮ ኢላትኒ። ዋው። ምስ ከደትሲ ኣብቲ ኤሌቬተር ኮይነ በይነይ ሓሲበላ። ከመይ ኢልካ ካብቲ ጫፍ ዓለምሲ ናብዚ ክትመጽእ ሓሲብካ? በረኸት ዝበዝሓላ ሃገር፣ ሰላም ዝበዝሓላ ሃገር። ዋው! እግዚኣብሔር ብኹሉ ይባርኻ እሞ ኩሉ ሰብ ናብኣ ክጽጋዕ፣ ኩሉ ሰብ ናብኣ ክዕቅል ይጎይ። ስለዚ እግዚኣብሔር ቀዳማይ እንተ ደኣ ጌርናዮ ኣብ ህይወትና፣ ኣብ ሓዳርና፣ ኣብ ቤተሰብና፣ ኣብ ቤተ ክርስቲያንና፣ ኣብ ሃገርና እንታይ ንኸውን? እግዚኣብሔር ብሩኽ ርእሲ ይገብረና። ጭራ ኣይክንከውን ኢና። ካብ ቤትና እንተ ደኣ ኣውፂናዮ፣ ካብ ቤተ ክርስቲያንና እንተ ደኣ ኣውፂናዮ፣ እቲ ቀዳማይ ነገር እንተ ደኣ ኣልጊስናዮ ግን ኣንጻሩ እዩ ዝኸውን። ቀዳሞ እግዚኣብሔር ካብ ቤተ ክርስቲያን እንደልገሳ ኣብ ሃገርና ናይ ረድኤት እዮም ኮይነን። ሓቂ ናይ ረድኤት እዮም ኮይነን። ኣብ ዓለም ዘለዋ ማለት እዩ። ምናልባት መሸማዕ ፊኖ ንዕመር ሂበንኦ ኾና ክእላ፣ ግን ዕመር ኮይኑ ተወሊዱ፣ ዕመር ኮይኑ ሞይቱ። ናቲ ናብ ህይወቱ ኢምፓክት ከይገበረ ከይዱ። እታ እግዚኣብሔር ቀዳማይ ረድኤት ጌጋ ይኮንኩን ትብል ዘለኹ። እታ ንእግዚኣብሔር ቀዳማይ ዝገበረቶ ነገር ግን እግዚኣብሔር መስገን ብምድሓን ነፍሳት ትሰለም። እሞ እዚ እግዚኣብሔር እዚ ኣብ ህይወትና፣ ኣብ ቤትና፣ ኣብ ሃገርና ቀዳማይ ክኸውን ይግብኦ እዩ። እግዚኣብሔር መስገን። መን እሞ ክህብ ንብል ንሓንሳ ሓንሳ፣ መን እሞ ክህብ? እታ ናይ ኢሳያስ ቀደም ንዝምራ ነርና። መን እሞ ክህብ ኣታ ኣምላኽና? ሰማያት ጨንዲኻ እንተ ትወርድ መን እሞ ክህብ? ሽዑ ከምዚ ምስ ኮኑ ነነይ ምበሉ፣ ከም ሰላምና ምበዝሐ፣ ዕረፍትና ምስ በዝሐ ኢልና ናብ ኣምላኽና ምዝማርና ንቐጽሎ። ኣምላኽ መስገን። መን እሞ ክህብ? ጎይታ ድማ በቲ ጥውይሉ ከዓኒ፣ ኣንታ መን እሞ ክህብ ንስኻ ቀዳማይ ተትገብረኒ ከዓ ብለና። ኣንታ መን እሞ ክህብ ንስኻ ተትሰርዓኒ ቀዳማይ፣ ከምኡ ምገበርኩኻ ነይረ። ያ፣ መን እሞ ክህብ? መን እሞ ክህብ? ንሕና ንእግዚኣብሔር ኣብ ነገርና ኣንደኛ ቀዳማይ እንተ ንገብሮ፣ እግዚኣብሔር ድማ በረኸቱ መርኣና። ኣምላኽ መስገን። ቀዳማይ ከይንገብሮ ኣትዮምና ዘለዉ ኣብ ህይወትና ሎማዓንቲ እንታይ ክንገብሮም ኣለና? ክንምሕዎም ኢና። ኣምላኽ መስገን። ሕጂ ናብቲ ኣፕሊኬሽን ኢና ሎማዓንቲ ክርኢ ደልየ ዘለኹ። ናብቲ ሓድሽ ኪዳን ኬድናስ ቀዳማይ ግን ኣብ ምንታይ ኢና ቀዳማይ ክንገብሮ? ኣበይናይ ጽላት ናይ ህይወትና ወይ ድማ እቲ ክፍሊ ናይ ህይወትና ወይ እቲ ሰክተር ናይ ህይወትና ኣበይናይ እግዚኣብሔር ቀዳማይ ክንገብሮሲ ኣበይናይ እዩ? ማለት ከምዚ ሓሳብ ጥራይ ዘይኮነስ እዚኣ ባትሪ ጥራይ ዘይኮነ እወ፣ ሰብ ሕማቕ ኣሎ፣ ጽቡቕ ኣሎ፣ እዚኣ ክንቅርባ። ቀዳማይ ከይንገብሮ፣ እግዚኣብሔር ቀዳማይ ክንገብሮ ሲ፣ ማለት ከምዚ ሓሳብ ወይ ድማ እዚ ኣይድያ ጥራይ ከይከውን ሲ፣ ናብቲ ኣፕሊኬሽን መጺና ክንዛረብ ብጣዕሚ ጽቡቕ ነገር እዩ። ኣብ ሓድሽ ኪዳን ብንጹር ናይ ጎይታ የሱስ ክርስቶስ ትምህርቲ ኢና ክንመሃር። ክልተ ሰባት ድማ ኣልዒልና ክንዛረብ ኢና። እቲ ሓደ መጽሓፍ ቅዱስና ብዛዕባኡ ክዛረብ ከሎ ፈላጥ ሕጊ ከም ዝነበረ ይነግረና። ናይ ሕጊ ምሁር፣ ንሱ ድማ ናይ ሕጊ ፈላጥ ብለና፣ ናይ ሕጊ ምሁር ነበረ እዩ ዝብለና። እቲ ካልኣዩ ድማ ገባር ሕጊ። እቲ ሓደ ነቲ ሕጊ ጽቡቕ ገይሩ ዝተምሃሮ፣ ዝምህረሉ፣ ዝመራመረሉ፣ ዝፈልጦ ጽቡቕ ገይሩ እዩ። እቲ ሓደ ድማ ነቲ ሕጊ ይገብሮ። ብምሉእ ገብሮ ድዩ? ደሓን ናብቲ ቃል ምስ ኣተና ሽዑ ንሪኦ። ግን ኣነ ኩሉ ሕጊ ካብ ንእስነተይ ገይረዮ እየ ዝብል እዩ። እዞም ክልተ ናይ ሕጊ ሰባት እዚኣቶም ኣብ መጽሓፍ ቅዱስና ኣብ ብዙሕ እዮም ተጠቒሶም ዘለዉ፣ ግን እቶም እቶም ኣብ ማርቆስ ዘለዉ ጥራይ ክጠቅስ እየ። ኣብ ማርቆስ ምዕራፍ 10 ተጻሒፉ ዘሎ፣ ኣብ ማርቆስ ምዕራፍ 12፣ ክልቲኦም ኣብ ማርቆስ ንረኽቦም። ኣብ ኩሉ ንረኽቦም ኢና፣ ግን ብዛዕባ ናይዞም ክልተ ታሪኽ እታ ናይ ማርቆስ ክወስድ እየ መሪጸ። Thank you ጆን ሓወይ፣ ተባረኽ። እታ ናይ ማርቆስ 12:30 እንተ ርኢናያ፣ ኣብቲ ካልእ ጽሑፍ ማለት ኣብቲ ናይ ሉቃስ 10:27፣ ኣብቲ ናይ ማቴዎስ 22:37 ብዛዕባ እዚ ሰብ ክዛረብ ከሎ ንየሱስ ክፍትኖ ኢሉ መጸ እዩ ዝብለና። ክፍትኖ እዩ ንጎይታ መጺኡ። ኣብዛ ናይ ማርቆስ 12:30 ከምኡ ኣይትብለናን እያ፣ ግን እታ ናይ ሉቃስን እታ ናይ ማቴዎስን እንተ ርኢናያ ከምኡ እያ ትብለና። ከንብቦ እየ። ማርቆስ 12:30። 28 ከንብቦ እየ። ካብ ጸሓፍቲ ሓደ ክርክሮም ሰሚዑ ቀረበ እሞ፣ ጽቡቕ ከም ዝመለሰሎም ርእዩ ኸኣ፣ ካብ ኩለን ትእዛዛትሲ ኣየነይቲ እያ እታ ቀዳመይቲ ኢሉ ሓተቶ። እታ ቀዳመይቲ፣ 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 ቀዳማይ ኣነ ኣብ ህይወተይ ክገብሮ ዘለኒሲ እንታይ እዩ? ወይ ድማ ቀዳመይቲ ትእዛዝ እትብላ ንስኻ እንታይ እያ ኢሉ ሓቲትዎ እቲ ናይ ሕጊ ፈላጥ። መዓት ሕግታት ከም ዘሎ፣ 900ን ገለመለን ኣሎ እዮም ዝብሉና፣ ሓቀይ? መዓት ሕግታት እዩ ዘሎ ኣብ ብሉይ። ሕጂ ሕጊ ኣጽኒዕዎ እንድዩ፣ ፈልጦ እንድዩ፣ ጽቡቕ ገይሩ ከም ኣጻብዕቲ ኢዱ እንድዩ ጽቡቕ ገይሩ ዝፈልጦ። ንጎይታ ሓንቲ ሕቶ ሓቲትዎ፣ ካብዚ ኩሉ ሕግታትሲ መጀመርያ ቀዳመይቲ፣ ቀዳመይቲ፣ ቀዳመይቲ ትብላ ንስኻሲ ኣየነይቲ እያ ኢሉ ሓተቶ እያ ትብለና እዚኣ። የሱስ ድማ መለሰ፣ እታ ቀዳመይቲ እዚኣ እያ። ዎ እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እግዚኣብሔር እዩ። ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ሓይልኻ ኣፍቅሮ። እታ ቀዳመይቲ ትእዛዝ እዚኣ እያ ኢልዎ። ሕጂ እቲ ቀዳምነት ክንገብሮ እንተ ደኣ ኮይንናሲ፣ እቲ ቀዳምነትሲ ኣበየናይ ክፋል ናይ ህይወትና ኢና ቀዳማይ ንገብሮ ንዝብል ሕቶ፣ እዚ ምሁር ናይ ሕጊ ዝሓተታ ሕቶ መልሲ ክትኮነና ትኽእል እያ። ቀዳመይቲ ክትመጽእ ደለዋ ንእስራኤል ዝተነግረቶም፣ ንህዝቢ ኣምላኽ ክፈልጣ ዘለዎ፣ ኣብ ቀዳማይ ነገር ከምጽኣ ዘለዎ ነገር እንተ ደኣ ኣላ፣ ወ እስራኤል ስማዕ፣ ኣነ በይነይ እንታይ? ኣነ በይነይ ኣምላኽካ፣ ካልእ ኣምላኽ የለን እሞ ንኣምላኽካ ኣፍቅሮ ጥራይ ኢሉ የሱስ ክርስቶስ ኣይወድኣን። ጎይታ ክንገብሮ ዘለና ወይ ድማ ቀዳማይ ክንገብሮ ዘለና ነገር ኣርባዕተ ነገር ገሊጽሉ። ኣብዘን ኣርባዕተ ነገር ድማ ኢና ንጎይታ ቀዳማይ ክንገብሮ ተነጊርና ዘሎ ኣብዛ ጥቕሲ እዚኣ። እታ ቀዳመይቲ እንታይ ኢልዋ ኣሎ? ልብኻ ኢልዎ። ብምሉእ ልብኻ ንኣምላኽካ ኣፍቅሮ። ልብኻ። ንኣምላኽካ ብልብኻ ኣፍቅር ኣቢልካ፣ ግን ኣባይ ኣሲርዋ ጎይታ። እኹል ኣይኮነን። እኹል ኣይኮነን። ካብኡ ሓሊፍካ ክትከዶ ዘለካ ነገር፣ ከተፍቅሮ ዘለካ ነገር ግን ኣሎ። ንሓውና፣ እቲ ሓውና ክስቶ ንኣምላኽ እኮ ፍትው ደብሎ፣ ብጣዕሚ እኮ ንኣምላኽና ካብ ልቢ እዩ ዝፈትዎ። ከምዚ እዩ ኣለዎ ኮይኑ እምበር፣ ከምዚ እዩ ኣለዎ ኮይኑ እምበር ንብል ምሽ? ድሕርታ ምፍታው ትመጽእ ነገር ኣላ። እታ ምፍታው ጥራይሲ በይና እኽልቲ ኣይኮነትን። That's why የሱስ ክርስቶስ ነዘን ኣርባዕተ እዚአን ነገር ጠርኒፉ ቀዳማይ ክትገብሮ ዘለካ ነገር ኣምጺእወን ደሎ። ብዛዕባ ልቢ ቀዳማይ ተንኪፍናያ ነርና። ኣብቲ ልብኻ ዘሎ ኣብኡ እንታይ እዩ ዘሎ? ኣብኡ መዝገብካ እዩ ዘሎ ኢልና ነርና። ስለዚ ልብኻ መዝገብ ናይቲ ውሽጣዊ ሰብካ እያ። ሰንተር ናይቲ ውሽጣዊ ሰብካ ካብ ኮነት፣ ስለዚ ካብቲ ውሽጣዊ ሰብካ ዝተበገሰ እቲ መዝገብ ኣብኡ ዘሎ፣ ካብኡ ዝተበገሰ ንኣምላኽ ፍቕሪ ክህልወካ ኣለዎ። እዚ ቀዳማይ ክትገብሮ ዘለካ ነገር እዩ። ቀዳመይቲ ትእዛዝ ከዓኒ እዚኣ እዩ ዝብሎ ዘሎ። ዋላ ኣብ ሮሜ እንታይ ዝብለና? ምዕራፍ 10፣ ሰብ ብምንታይ ይኣምን ኢልና? ብልቡ ኣሚኑ እንታይ ይገብር? ይጸድቕ ኢልና። ድሓር ብኣፉ ድማ እቲ ኮንፈስ ከዓ ድሓር እዩ ዝመጽእ፣ ሓቀይ? መጀመርታ ግን ነገራት ኣበይ ትጅምር? ኣብ ልቢ እዩ ትጅምር። እምነት ካብ ምስማዕ እንተ ደኣ ኮይና፣ እቲ ምስማዕ ድማ ካብ ቃል ኣምላኽ እንተ ደኣ ኮይኑ፣ እቲ ቃል ኣምላኽ ኣብ ልቢ ምስ ተዘርአ፣ እቲ ኣብ ልቢ ምስ ተዘርአ፣ እቲ ኣብ ውሽጥና ዝኣተወ ቃል ንሱ ምስ ሓዝናዮ፣ ንኡ ምስ ኣመንናዮ ኢና ንጸድቕ ወይ ድማ ንድሕን። እታ ድሕነት ካብኡ እያ ትጅምር፣ ሓቀይ? ስለዚ ካብዚ ውሽጣዊ፣ ካብዚ መዝገብ ናይ ውሽጢ ሰብካ፣ ካብኡ ዝነቐለ ንኣምላኽ ፍቕሪ ክህልወካ ኣለዎ። እዚኣ እታ ቀዳመይቲ እያ ኢሉ። እታ ካልኣይቲ ኸ? እታ ካልኣይቲ ኸ? ካልኣይቲ ኸ? ብኹሉ ነፍስኻ። ካልኣይቲ ድያሳ? ኣይኮነትን። ቀዳመይቲ እያ ኸኣሳ። ከይንጋገ። ቀዳመይቲ እያ ኸኣሳ። ካልኣይቲ እታ ንሓውኻ ኣፍቅሮ ትብል እታ ካልኣይቲ እያ። እዚኣ ግን ቀዳመይቲ፣ ኣብዛ ቀዳመይቲ ብምሉእ ልብኻ ንኣምላኽ እንታይ ግበሮ እያ? ኣፍቅሮ። ሓቀይ? እታ ልቢ ኣገዳሲት ዝኾነት መፅያ ኣላ። ኩሉ ከዓ ልቢ እዩ ዝደሊ፣ ሓቀይ? ሰይጣን ልብኻ እዩ ክወስድ ደሊ። ኣምላኽ ከዓ ልብኻ እዩ ሃበኒ ዝብለካ፣ ሓቀይ? ወደየ እንታይ ከ ሃበኒ እዩ ዝብለና? ልብኻ ሃበኒ። ምሳሌ 23 ጥቕሲ 6፣ 26። ወደየ እንታይ ሃበኒ? ልብኻ ሃበኒ። ሶ በዛ ልብኻ ካብዛ ውሽጢ ናይ ውሽጢ መዝገብ ዝኾነት ሰንተር ናይ ህይወትካ ዝኾነት ልብኻ ካብኡ ዝፈልፈለ ዝነቐለ ንኣምላኽካ ኣፍቅር። እዚኣ እታ ቀዳመይቲ ኣብ ህይወትና፣ ኣብ ህይወትካ፣ ኣብ ህይወተይ ክትመጽእ ዘለዋ እያ። እታ ቀዳመይቲ ድማ ካልእ ቀዳመይቲ ድማ፣ ምክንያቱ ስለምንታይ ኩለን ቀዳሞት ገይርወን? ልብኻ ኣፍቂርካስ ብድሕሪኡ በቃ ተወዲኡ ኣይኮነን። ነፍሲ ድማ ኣለዋ። ነፍስኻ ድማ ኣምጻያ። ልብኻ ኣምጺኻዮ ጽቡቕ ነገር፣ ነፍስኻ ድማ ሕጂ እንታይ ግበራ? ኣምጻያ። ብዛዕባ ነፍሲ ሓውና ቢኒ ጽቡቕ ገይሩ ምሂርና ነይሩ ኣብዚ ናይ ማስተር ላይፍ ፕሬዘንት ክገብር ከሎ፣ ሓቀይ? ነፍሲ እንታይ እንታይ ትሕዝ ኢልካ ናቢኒ ሓወይ? ኣብኡ ፍቓድካ ኣሎ፣ ኣብኡ ስምዒትካ ኣሎ፣ ያ ኢሞሽን ኣሎ፣ ኣብኡ ድማ እቲ ኣቲቲዩድ ባዕሉ ንሱ ድማ ኣምጻዮ። እቲ ፍቓድካ ከምቲ ንስኻ ትደልዮ ዘይኮነ፣ ፍቓድካ ናብ ኣምላኽ እንታይ ግበሮ? ኣምጻዮ። ፍቓድካ ምስ ፍቓድ እግዚኣብሔር፣ ምስ ቃል እግዚኣብሔር እንታይ ግበሮ? ኣሰማምዓዮ። ይትረፍ ንሕናስ ጎይታ ከማን እንታይ ኢልና? እዚሲ ፍቓድካ እምበር ፍቓደይ ኣይኹን። ስምዒትካ ድማ እንታይ ግበሮ? ኣምጻዮ። ስምዒትካ ድማ ትማሊ ዓርቢ ጽቡቕ፣ ትማሊ ቀዳም ናይ ጽቡቕ ናይ ባይብል ስተዲ ኣሕዋት ነርና ምስ እዛ ናይ ቀደም ናይ ንጎ። ሓንሳ ሓንሳ ኣብ ህይወትና እንታይ ሒዝናዮ ንኸይድ ኣለና ተባሂልና መስልኩም? እዞም በዓል ሕርቃን፣ እዞም በዓል እዚ ኣንገር ወይ ድማ እዚ በዓል ቂም ገለ። ኣታ ከመይ እሞ ክገብር እዚኣ ደኣ? ናይ ኣቦይ፣ ናይ ኣቦ ንመን ንሃቦ? ኖ፣ ከምኡ ዝበሃል ነገር የልና። ኣቦና እንታይ እዩ? ተመዓሊ እቲ ኣምላኻዊ ባህሪ ካብ ኮና ስምዒትና ናብ ኣምላኽ ነምጻዮ። እንታይ እሞ ክገብር? ቁጥዕ ቁጥዕ ዝብል፣ ዋ፣ ቁጥዕ ቁጥዕ ኢልካ እሞ ድሓር እንታይ ጌርካ ኸ? ናበይ? ኖ፣ ፍቓድ ኣምላኽ ኣይኮነን። That's why ልብኻ ንኣምላኽ ፈቲኻዮ ኣለኻ፣ ጽቡቕ። ካብ ልብኻ ዝነቐለ ፍቕሪ ኣምላኽ ኣብ ልብኻ ሓዲሩ ኣሎ፣ ፈልፊሉ ኣሎ፣ ጽቡቕ። ስምዒትካ ድማ ኣምጻዮ። እዚኣ ድማ እቲ ኣቲቲዩድ ንባዕሉ ንሱ እውን እንታይ ክኸውን ዘለዎ እዩ? ኣምፃዮ። ከምዚ ፍርቂ ፍርቂ ዝበሃል ነገር የለን እዩ ዝብለና ዘሎ። That's why ነዘን ኣርባዕተ ከም ፓኬጅ ኣብ ሓንቲ ጸሚቑ የሱስ ክርስቶስ እዚኣ እዚኣ ኢልዋ፣ ቀዳመይቲ እያ ኢልዋ። ኣብ ውሽጠን እንተ ኣቲኻ ኣርባዕተ ክመስላ ክእላ፣ ግን እዚኣ እዚአን ብሓደ ተፈላለየን ዘይከዳ እየን። ንእግዚኣብሔር እንተ ደኣ ናይ ብሓቂ ኣነ ኣፍቅሮ እየ ትብል ኮንካ፣ እንተ ደኣ ንኣምላኽ ኣምልኾ እየ ትብል እንተ ደኣ ኮንካ፣ ወእስራኤል ስማዕ፣ ብጀካይ ካልእ ኣምላኽ የለን፣ ኣነ ክምለኽ ዝግብኣኒ እዩ እሞ ንስኻ በዚአን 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 ጌርካ ኣምልኮ ዝብሎ ዘሎ፣ በዚኣ ጌርካ ኣምልኮ፣ ብልብኻ እንታይ ግበሮ? ንእግዚኣብሔር ኣፍቅሮ። ብነፍስኻ ንእግዚኣብሔር ኣፍቅሮ፣ ብፍቓድካ ንእግዚኣብሔር ኣፍቅሮ፣ ብስምዒትካ ኣምጻዮ፣ እግዚኣብሔር ኣፍቅሮ። ኩሉ እቲ ኣረኣእያኻ እንታይ ክንብሎ? ኣቲቲዩድ ኣረኣእያ ዶ ክንብሎ ብትግርኛ? ኣረኣእያኻ። ሓንሳእ ሓንሳእ ኣረኣእያና ደሰንብድ ነገር እዩ። ንሓንቲ ነገር እንተ ደኣ ብኻልእ ርኢናያ ወይ ሞት። ብናይ እግዚኣብሔር ኣረኣእያ፣ ብናይ እግዚኣብሔር ዓይኒ ክትርኢ ክሳዕ ዘይከኣልካ፣ ቀዳማይካ ኣየምጻእካዮን ኣለኻ ማለት እዩ። ናብ እግዚኣብሔር ክመጽእ ዘለዎ ዝተረፈ ነገር ኣሎ ማለት እዩ። ዳሕራይ ናበይ ከይዱ? ሓሳባትካ ኢሉ። ሓሳባትካ ኸዓ ኢሉ። ሕጂ ብምሉእ ሓሳብካ ድማ ንኣምላኽ እንታይ ግበሮ? ኣፍቅሮ። እዚኣ ኸ መበል ክንደይ እያ? ቀዳመይቲ። ቀዳመይቲ እያ። 1 ፕላስ 1፣ 1። ተኸትካ ተኸትካ ኩለን ሓደ እየን። ነታ ኣፍቅሮ ትብል እታ ንእግዚኣብሔር፣ እታ ኣማልኽቲ ኣምላኽ ብጀካ እግዚኣብሔር ካልእ ኣማልኽቲ ኣይሃልወካ እትብል፣ እዘን ኣርባዕተ እዚአን ተደሚረን እየን ምልእቲ ዝገብራ። እንተ ደኣ ንጽልጽልጽልጽል ኣቢልካየን ጎዛዚኻያ ኣለኻ ማለት እዩ። እታ ቀዳመይቲ ትእዛዝ የላን። ካልእ ቀዳማይ ኣትዩ ኣሎ ማለት እዩ። እታ ቀዳመይቲ ትእዛዝ ሓሳባትካ ድማ፣ ብምሉእ ሓሳብካ ድማ ናብ ኣምላኽ፣ ናብ እግዚኣብሔር ኣቕርቦ። እቲ ዊዝደም፣ እቲ እተመዛዝነሉ፣ እቲ ውሳኔ ትበሉ፣ ሓቀይ? እቲ መደምደምታ ትህበሉ፣ እቲ ናትካ ታለንት፣ እሱ ከም ዘለዎ ናበይ ክመጽእ ኣለዎ? እሱ ከም ዘለዎ እንታይ ክኾን ኣለዎ? ንፍቕሪ ኣምላኽ ንምህናጽ ቤት ኣምላኽ እንታይ ክኾን ኣለዎ? ክመጽእ ኣለዎ። ክመጽእ ኣለዎ። ሓውና ጆሲ ኣብታ ናይ ከረን ትብል ብቐዳማይ ጽቡቕ ትምህርቲ ምሂርና ነይሩ። እንተ ደኣ ሓሳብ እግዚኣብሔር እንተ ደኣ ዘይትገብር ኣለኻ፣ ሓሳብ እንታይ ትገብር ኣለኻ ኢልና? ሓሳብ ስጋ ትገብር ኣለኻ፣ ሓቂ? ሓሳብ ስጋ ድማ ምስ ናይ እግዚኣብሔር ነገር እንታይ እዩ? ጽልኢ እዩ። ስለዚ ሓሳባትና ክመጽእ ኣለዎ። ሓንሳእ ሓንሳእ እዚ ንእሽተይ ንእሽተይ ሓሳባት፣ ናይ ምፍልላይ ሓሳባት ክህልወና ክእል ይኸውን እዩ። ግን ነቲ ዓቢ ነገር እንታይ ንገብሮ መስልኩም? ሓንሳእ ሓንሳእ ነቲ ዓቢ ፒክቸር፣ ነቲ ዓቢ ክስታይ ንዑ ንስሕዞ። ሓቀይ እንዴ? ናይ ሓሳባት ንበል እንተ ደኣ እዚ ሲ ብጣዕሚ ጽቡቕ፣ እዚ ቀይሕ ነገር ጽቡቕ እዩ እሞ እዚኣ ምሳእ ትኸይዳ ጽቡቕቲ ሓሳባ ክኾን ናይ ማማ ሸውሃት ክኾን። ሓደ ካልእ መጺኡ ኖ ነዚ ውልዕ ተብሎ ሲ ጻዕዳ እያ። ሕራይ ኣብዚኣ ግን እንታይ ዘግብር ነገር የለን። ሓሳበይ ሓሳብካ ዘብል ነገር ኣሎ ድዩ? የለን። ዋላ ኩሉ ሲ ዘይቅንጠጥ መድረኽ ኣምላኽ ጥራይ እምበር፣ ፈውስን ድሕነትን ሰላምን ዕረፍትን ዝስበኸሉ መድረኽ ይኹን ምሽ? ናይ ሎጥ፣ ናይ ሳኦል ሽግሩ ሓደ ካብቲ ሽግሩ እኮ እሱ እዩ ነይሩ። እግዚኣብሔር ሳሙኤል ዝለኣኾ ዓብዪ ነገር ገዲፉ ሲ ናብቲ ዓዲ ከይዱ ንመን ቀተለ እዩ ዝብለና? ንመን ቀተለ? ነተን ድኹማት፣ ነተን ምንም ዘይብለን፣ ኣብኣተን ምኒን ይብል። ነቲ ግበሮ ዝተባህለ ነገር ገዲፉ። ሓንሳእ ሓንሳእ ከምኡ ክንኮን ፍቓድ ኣምላኽ ኣይኮነን። ብፍላይ ብፍላይ ኣገልገልቲ እንታይ ንኸውን መስልኩም? ኣገልግሎትና ቁሩብ እንተ ደኣ ተዓዊትና፣ እቲ ንሕና ዘምጸናዮ ሓሳብ ብዙሕ ነገር ምስ ገበረ፣ ብዙሕ ነገር ምስ ባረኸ፣ ብድሕሪኡ እነምጽኦ ሓሳብ እንተ ደኣ ተቐባልነት ዘይረኺቡ፣ እንታይ ንገብር? ንኹርፍ? ዋው። ኖ። እቲ ሓሳብካ ንኣምላኽ ዘፍቅር፣ ናብ ኣምላኽ፣ ፍቕሪ ኣምላኽ፣ ንግልግሎት ኣምላኽ ጥራይ ዝውዕል ይኹን። ንሱ እዩ ዘድልየካ። እቲ ይኹን፣ እቲ ይኹን፣ እዚ ይኹን፣ እቲ ይኹን። ስለዚ ከም ዘለዎ ሓሳባትካ ኣምላኽ ዘፍቅር እዚ ይኹን ሓሳብካ ይብለና ዘሎ። ሓሳባትካ ድማ ኣምጻዮ። ንፍቕሪ እግዚኣብሔር ዝውዕል ምስ ፍቕሪ ኣምላኽ እንታይ ዘለዎ? ስለዚ እንተ ደኣ ብሓሳባት ተፈላሊና፣ እንተ ደኣ ኣካል ንፈሊ ኣለና፣ ቤተክርስትያን ንፈሊ እንተ ደኣ ኣለና፣ እዚ ናይ ፍቕሪ ኣምላኽ ካብኡ ዝተበገሰ ኣይኮነን። ካልእ ኣምላኽ ዘምለኽናዮ ነገር ኣሎ ማለት እዩ። እቲ ናይ ብሓቂ ኣምላኽ፣ እቲ ቀዳማይ ኣምላኽ ከነምልኾ ዝግባኣና፣ ከነምልኽ እንተ ደኣ ኮይና ግን ከም ዘለዎ ሓሳባትና ናብ ኣምላኽና ነምጽኦ። ከም ዘለዎ ሓሳባትና ፍቕሪ ኣምላኽ ደፍቅር፣ ናይ እግዚኣብሔር ክብሪ ዝረኣየሉ ሓሳብ ናብዚ ጥራይ ይመጽእ። ስለዚ ነዚአን ክፈላልየን ኣይደለየን። ኣብቲ ዘገርም ንይሁዳሲ እንታይ ይብለና? ሰይጣን እንታይ እትይሉ ነበረ ይብለና? ሓሳብ እትይሉ ነበረ። ሓሳብ እትይሉ ነበረ። እንታይ ድብል? ንጎይታኻ እንታይ ግበሮ? ሽጦ ዝብል ሓሳብ እዩ። ስለዚ ሓሳብ ኣሕዋተይ ቀሊል ነገር ከይመስለና፣ ሓሳብና ምስ ናይ እግዚኣብሔር ሓሳብ ከነቃንዮ ኩሉ ግዜ ይግባኣና እዩ። ቀዳማይ ቆሮንቶስ 2:15፣ ንሕና ግና ሓሳብ ክርስቶስ ኣለና። ፊልጲ 2:5፣ እቲ ኣብ ክርስቶስ ዝነበረ ሓሳባት ኣባኻትኩም እንታይ ይኸውን? ይሃሉ። እቲ ናይ ክርስቶስ ሓሳብ፣ ኣብ ናይ ክርስቶስ ዝነበረ ሓሳባት ንዑ እንታይ ኣባኻትኩም ክህሉ እደሊ ኣለኹ። እንታይ ዓይነት ሓሳብ? እንታይ ዓይነት ሓሳብ ነይሩ ብክርስቶስ? ንገሩኒ እባ ኣሕዋት። ሓሳብ ትሕትና፣ ሓሳብ ምእዛዝ፣ ሓሳብ ባርያ ምዃን፣ ኣገልጋሊ ምዃን፣ ትሕቲ ኩሉ ምዃን። እዚ ሓሳብ እዚ እዩ ጎይታ። ልብኻ ጥራይ ኣይኮነን። ልብኻ ንኣምላኽ ጽቡቕ። ፍቓድካ ናብ ኣምላኽ ኣምጺኻዮ ጽቡቕ። ሓሳባትካ ድማ፣ ሓሳብካ ድማ ንፍቕሪ ኣምላኽ ዝውዕል ግበሮ። እታ ናይ መወዳእታ ድማ ሓይልኻ እያ። እታ ራብዐይቲ ትዛረባ። እዛ ሓይልና እቲ ምስ ፊዚካል፣ ምስ ነቲ ደጋዊ ዓለም ዘራኽባና ነገር እንድዩ። ነቲ ኣብ ውሽጥኻ ዝተረዳእካዮ፣ ካብ ውሽጥኻ ዝተቐበልካዮ ነገር ንዕኡ ዘን ሰለስተ እንተ ደኣ ርኢናያ፣ ኩለን ምስ ናይ ውሽጥና ዝተሓሓዛ እየን። እታ ሓይልና ግን ምስ ናይ ደጋዊ ነገር፣ እዚኣ ድማ ውፅኢት ናይቲ ኣብ ውሽጥና ዝተረዳእናዮ፣ ኣብ ውሽጥና ዝሓዝናዮ፣ ኣብ ውሽጥና ዝጨበጥናዮ ኮንክሪት ዝኾነ ናይ እግዚኣብሔር ፍቕሪ ካብኡ ተበጊሱ እንገብሮ እንታይ እዩ? እነውፅኦ ኣገልግሎት። ሓይልኻ ኢልዎ። ዋው፣ ብዛዕባ ሓይሊ ብዙሕ ተዘሪብና ኣሎ፣ ኣምላኽ መስገን። ኤፍሬም እንታይ ገይሩ? ሓይሉ እንታይ ገይሩ እሞ? ኣጋይሽ በልዕዎ። ኤፍሬም ኢልዎ ኣብ ሆሴዕ 8 ኣለና። ኤፍሬም መጀመርታ ኣብ ላዕሊ እንታይ ኢልዎ? ኤፍሬም እንታይ ዘይኮነ ቅጫ ኢልዎ። ዘይተገምጠለ ቅጫ እዩ። በቲ በሲሉ በቲ ከዓ ዘይበሰለ ቅጫ ኢሉ። ስለዚ እንታይ ኮይኖም? ኣጋይሽ እንታይ ይገብርዎ? ሓይሉ እንታይ ይግበርዎ? ይበልዕዎ። ኣጋይሽ ሓይሉ በሊዖሞ። ጋሻ ንፈልጦ ኢና መቸም። ጋሻ ተራእዩ እንታይ ዝገብር እዩ? ዝጠፍእ እዩ፣ ዝኸይድ እዩ። ጋሻ ካብ ካልእ ስቴት ተደኣ መፂኦምና ኣጋይሽ ክንደይ መዓልቲ እዮም ክፀንሑ? ሓራይ ክልተ ሰለስተ፣ ሓራይ ሰሙን፣ ሓራይ ወርሒ፣ ሓራይ ኣርባዕተ ወርሒ፣ ሓራይ ዓመት፣ ሓራይ ቀፅልዎም እስካ 5 ዓመት። ኣጋይሽ እዮም ግን፣ ኣጋይሽ እዮም። ንኤፍሬም ከምኡ እዮም ገይሮም። ኣጋይሽ መፂኦም ተቐቢልዎም፣ ፅቡቕ። መፂኦም፣ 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 ሓይሊ በሊዖሞ። ሓይሊ ምስ በልዕዎ፣ እዚኣ እንታይ ኮይና? ሽበት፣ ሽበት ንሽበት ኮይኑ። ቀዳማይ ንኸይትገብሮ ሓይልኻ ዝበልዓካ እንተ ደኣ ጋሻ እንተ ደኣ ኣሎ፣ ሓይልኻ እቲ ንመን ጥራይ? ንኣምላኽካ። ዎ እስራኤል ስማዕ፣ ኣነ በይንኻ በይነይ ኣምላኽካ እሞ ብምሉእ ሓይልኻ ድማ ንዓይ ፍቅረኒ። That's why ኤፍሬም ብኹርነቱ እንታይ ገይሩ? ኤፍሬም ሸይጡ። በኹሪ እኮ ነይሩ ክውለድ ከሎ ደኣ። እታ በኹርነቱ ንመን እያ ተዋሂባ? ናይ ኤፍሬም ንምናሴ። ሎሚ ሓይልና ዝበልዕ ነገር ከነውፅኦ ይግባኣና እዩ። ንግዜኡ ኢሉ ኣትዩ ብኡ ገይሩ ዝኸይድ። ኣብ ዓድና ሓደ ዘርኢ መፂኡ ኣሎ። ምናልባት እዞም ኣዚኹም ኣቐዲምኩም ዝወፃኹም ኣይትፈልጥዎን ኢኹም ትኾኑ። እቶም ደንጊና ዝወፃና ንዝክሮ ኢና። እንታይ እዩ ዝበሃል? ተምሪ፣ ተመርሙሳ። ተመርሙሳ ዝበሃል ኣብ ሃገርና ኣትዩ ኣሎ። እንታይ ገይሩ? ብሱዳን እዩ መፂኡ። ሓቀይ ቢኒ? ብሱዳን እዩ መፂኡ ተመርሙሳ። እንታይ ዝገብር? ኣብቲ ጋሽ ባርካ ብተሰነይ ኣትዩ፣ ብሱዳን ገይሩ፣ ብተሰነይ ገይሩ፣ ኣነ ከለኹ ክሳብ ዓደርደ በፂሑ ነይሩ። ዓደርደስ ካብ ከረን ውርድ ኢልካ እያ፣ ውርድ ከይድካ እያ። ክሳዕ ኣብኡ በፂሑ ነይሩ። እንታይ እዩ? ኩሉ ግዜ ኤቨርግሪን እዩ። ብጣዕሚ ግሪን እዩ። ከምዚ ኦም ንኣሽቱ ክስታይ ኦም እንድዩ፣ ኣብዚኣ ገለ በፅሕ ሕፅር ሕፅር ዝበለ እየን። ግሪን እዩ። ማይ ኣብ ዘይብሉ ቃዕ ኣብ ዝበለ ንሱ ግሪን እዩ። ብጣዕሚ ግሪን። ብጣዕሚ ዝገርመኩም። ጋሻ እዩ ከዓ ናይ ዓድና ከዓ ኣይኮነን። ሕጂ እንታይ ዝገብር ንሱ? ንብዘሎ ካብትን ካብትን ኣኻኺቡ ነቲ ካልእ ሃብቲ እንዳበልዐ፣ እንዳበልዐ፣ ማይ እንዳመጠጠ፣ ነቲ ካልእ ኣታኽልቲ እንዳቐተለ፣ ንሱ ከዓ ምንም ጥቕሚ ከዓ የብሉን። እዚ ክሳይ ይኾነካ፣ ጽላል ኣይኮነካ፣ ገለ ኣይኮነካ፣ ስኢሉ ጥራይ ደስፋሕፍሕ። ደስፋሕፍሕ፣ እንዳስፋሕፍሐ። ኣደናዊ ሓንቲ መዓልቲ ምናልባት ጎይታ ምስ ረድአ፣ ናብቲ ዝመጾ ምለስ ኸውን። ግን ኣብ ህይወትና ሓይልና ዝበልዕ ጋሻ ከምኡ እዩ። ሓንቲ ነገር ተእቱ፣ ደሓን እዚኣ ላትያ ኣላታ። ደሓን ዋላ ሓንቲ እኳ እዚኣ ደይ ቁሩብ ኢና ኣጽብብ ኣቢልና ንሪኦ ኮይንና እዚ ርእስና እምበረ እንታይ ኣለዎ? እቲ ጋሻ እንዳኣተወ፣ እንዳኣተወ፣ እንዳኣተወ ነቲ ወዲ ዓዲ ዝነበረ ገረብ ዓመታት ኣብኡ ኮፍ ዝበለ ንዑ የውፅኦ። ብኡ ገይሩ ንባፅዕ ገይሩ ብባሕሪ ጎይታ ግንሓዮ ዶ ክንብል? ጋሻ ዘበለ እዩ እምበኣር ሎሚ ነቲ ቀንዲ ጎይታ ደፊኡ፣ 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 ደፊኡ የውፅኦ። ነቲ ቀዳማይ። That's why እዩ ብምሉእ ሓይልኻ ድማ ኣምጻዮ ዝብሎ ዘሎ። ሓይልኻ፣ ሓይልኻ። ሓደ ግዜ ነቲ ዓቢ ሓወይሲ ከምዚ ሰለስተ ሰባት ኮይኖም ይቕመጡ ነይሮም። ፓስተር ፈልጦ እዩ፣ እንዳስላሴ። ሕጂ ሓደ ጋሻ መጺኡ። ሓደ ጋሻ መጺኡ እንታይ ኢሉ? ኣሕድሩኒ ኢልዎም። ኣሕዲሮሞ፣ እሶም እዮም ዝነግሩና ሽዑ። ኣሕዲሮሞ ኣብዚኣ ኣፍ ደገ እዩ ኣንጺፉ ድቅስ ዝኖ ንዓኣቶ እንዶ ዝሎ እንዶ ክስታይ ገይሎም ኣብ ሃገርና ከምኡ እዩ። ምናልባት እዞም ነዊሕ ጌርኩም ኣብዚ ኣይትፈልጥዎ እንትኾኑ እምበር ሰብ እንተ ደኣ መደቀሲ ስኢኑ ተእትዎ ኢኻ፣ ተሕድሮ ኢኻ። ከምኡ እዩ። ኣብዚ ሴኩሪቲን ገለን ገለን ጌርካ ላክ ምግባር እያ። ደሓር ኖ፣ ኖ፣ ብዝሓ፣ ኖ፣ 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 ኣነ ኢልዎም ኣብ ሰብኣይ እዮም። ጫቑይቲ እየ ኢሎም። ኣነ ጫቑይቲ እዚኣ ትኣኽለኒ እያ ኢሎም ኣብቲ ኣፍ ደገ። ኖ፣ ኖ፣ እተው፣ ኖ፣ ኣነ እንታይ ከምዛ ትርእዩኒ፣ ኣነ ጫቑይቲ እንድየ ኢሎም ከኣ ኣብዮም ካልኣይ ግዜ። ኦይ፣ ደሓን ግደፎም፣ ከምቶም ክሳብ ጽብሒት ኮይና ኣይወጹን። ሳልስቲ ኮይና ኣይወጹን። ኣብዮም። ደሓር ተሰኪፎም ከኣትዮም ሰለስተ መዓልቲ ገለገለ ሂቦም ኣብ ራብዓይ መዓልቲ፣ ዋ፣ ኣቦ፣ ሕጂሲ ኣይወጽን ኢሎም ሽዑ። ዋ፣ ኢሂ፣ ዋ፣ ናትኩም ድዩ ዝገዛ? ኣይወጽን ኢሎም። ሓደ ካብቶም ተዛረባይ ነይሩ፣ ካብቶም፣ ዋ፣ ትማሊ፣ ትማሊ ጫቑት ኢልካናስ ሕጂ ተቋንካ ኩኩን ኣይኮንካ። ሙሽ ትማሊ ጫቑት ነርካ ኣብ ኣርባዕተ መዓልቲ። ጫቑት፣ ጫቑት ኮይኑ ዝኣተወ ኣብ ህይወትና ኩኩናይ ኮይኑ ዘሎ። ዋው። ጎይታ እዚ ነገር ከነውፅኦ እምበኣር ዝዛረበና ዘሎ። እቲ በይኑ ዝኾነ ጎይታ፣ እቲ ቀዳማይ ክንገብሮ ዝግባእ ጎይታ፣ ጋሻ ዘበለ እንታይ ይግበሮ? ኣውፃዮ። ጋሻ ዘበለ እንታይ ይኹን? ይውፃእ። ካብ ካልእ ስቴት ክበፅሑና ዝመፁ ጋሽ ካብ ውፅእ ኮይኑ ይብሎም። ኣብ ህይወትና ዘይነበሩ ኣጋይሽ። ናይ ጎይታ ጎይትነት ዝቃጸጹ እንተ ኣለዉ ንሶም ክወጹ ኣለዎም ኣሕዋተይ፣ ክወጹ ኣለዎም። ነቲ ካልኣይ ገባር ሕጊ ተዛረቦ ቀልጢፈ ክኸይድ ግዜ ትኸይድ ኣላ። ንዕኡ እንታይ ኢልዎ? ኣብ ማርቆስ 10 ኣለና፣ ኩሉ ኣይከንብቦን እየ፣ ኣብኣ ከለኹ ግን እንታይ ኢሉ? መጀመርታ እቲ ሰብ ተንበርኪኹ እዩ። ተንበርኪኹ ዎ ሄር ዝብል ዝነበረ ሰብኣይ እዩ። ተንበርኪኹ ዎ ሄር እንታይ ደልየ ኣለኹ? ናይ ዘለኣለም ህይወት ክረክብሲ እንታይ እግበር ኢሉ ሓቲትዎ። ንሱ ድማ ንምንታይ ሄር ትብለኒ? ንሱ ትፈልጦ ኢኻ ኢልዎ። ትፈልጦ እንዲኻ ከም ትገብር ከም ዘለካ ኢልዎ። በዓል ኣይትቕተልከ፣ በዓል ኣይትዘሙኸ፣ በዓል ከምዚ ትግበርከ ኢሉ የሱስ ክርስቶስ ምስ ነገሮ፣ ዋዕ ኢሉ። እዚ ደኣ ካብ ንእስነተይ ኣትሒዘ እንታይ እገብሮ ዘለኹ እንደ ኢሉ። ካብ ንእስነተይ ኣትሒዘ ነዚአን እገብሮ ኣለኹ ምስ በሎስ የሱስ ክርስቶስ ጠመቶ እሞ ፈተዎ ካብለና። ፈተዎ። ክፍተወካ። ሕጊ ኣምላኽ ኩሉ ዝገብር። ክፍተወካ። ብጣዕሚ ዝፍቶ ሰብ። ዋው! ሓንቲ ጥራይ ጎዲላትካ። ዘለካ ገንዘብ ሽጥ እሞ ንድኻታት ሃብ። ዋት? ኢላ መጽያ ሽዑ። እወ፣ ሽዑ ብለና። ተኸፍአ ብለና። ተኸፍአ። ተኸፊኡ። ጓሃየ ከደ ድማ ካብ ምስዓብ ገዲፍዎ። ንጎይታይ ገንዘብሲ ኣረ ኣሕሊፍካ ረክቦ ትብለኒ ኸ እዩ ድብል ዘሎ። የሱስ ክርስቶስ ብዛዕባ ጎይቶት ተዛሪቡ፣ ተዛረባ ነገር ትርኣ ኣላ ኮይና፣ ንመን እዩ ጎይታ ኢልዎ? ንገንዘብ ጎይታ ኢልዎ። ንገንዘብ እዩ ጎይታ ኢልዎ። ካልእ፣ I don't know፣ ኣነ ክሳብ ሕጂ ኣንበብኩን ከምኡ። ንገንዘብ ግን እንታይ ኢልዎ? ጎይታ ኢልዎ። ገንዘብ ጎይታ እዩ። ኣነ ኸኣ ጎይታ እየ። ነዞም ክልቴና ክግዛእ ዝኽእል፣ ነዞም ክልቴና ክሰግድ ከምልኽ ዝኽእል ወላ ሓደ የለን። ኣይከኣልን ኢልዎ። ንክልተ ጎይቶት ንስኻ ክትግዛእ ኣይትኽእልን ኢኻ ኢልዎ። ወይ ነቲ ሓደ ትግዛእ፣ ወይ ድማ ነቲ ሓደ። That's why እዚ ተንበርኪኹ ሄር ዝብል ዝነበረስ ኣብዚኣ በጺሑ ግን ተሰኒፉ። ዋው፣ ገንዘብ ጎይታ። ከምኡ እንዲ ገይሩ ይሁዳ። ነቲ ገንዘብ ንጎይትኡ እንታይ ገይርዎ? ሸይጥዎ። እቲ ሓሳብ መስ እተወሉ እቲ ክፉእ እንታይ ኢሉ? ኣየናይ ጎይታ ክመርጽ እኳ ኢሉ? ጎይታ የሱስ ዶ? ጎይታ ገንዘብ ኢሉ፣ ኢሉ፣ ኢሉ። ድሓር ግን ነቲ ሓደ ጎይታ መሪጹ። እቲ ሓደ ጎይታ ግን ሰላም ክህቦ ስለ ዘይከኣለ፣ ዕረፍቲ ክህቦ ስለ ዘይከኣለ፣ ጊልቲ ስለ ተሰምዖ ግን ተመሊሱ ነቶም ዝሃቦም ሰባት፣ እቶም ዝሃብዎ ገንዘብ እንታይ ኢልዎም? እዚ ዝሃብኩምኒ ጎይታ ኣይጠቕመንን እዩ እሞ፣ እዚ ገንዘብ እዚ ኣይደልን እየ፣ እቲ ሓደ ጎይታ ምለሱለይ ኢልዎም። Too late ኢሎም መሃሶም። Too late። እሞ ኣነ ኣይደልን እየ ኢሉ ገንዘቦም ደርቢሎም። በቲ ገንዘብ ድማ እንታይ ዓደጉ ብለና? መሬት ዓደጉ። እንታይ ዝበሃል ኢሎም? ኣኬልዳማ ኢሎም። ኣኬልዳማ። ንጎይታኻ ሸጥካ፣ ነቲ ዝግብኦ ጎይታኻ ሸጥካ፣ ነቲ ሓደ ጎይታ ኣምሊኽካ ብዋግኡ እትዕድጎ ዘበለ ነገር ንሱ እንታይ እዩ? ኣኬልዳማ እዩ። ኣኬልዳማ እዩ እሱ። ኣኬልዳማ። ናይ ደም ገንዘብ፣ ናይ ደም ግዜ፣ ናይ ደም መሬት፣ ናይ ደም፣ ናይ ደም፣ ናይ ደም፣ ናይ ደም፣ ናይ ደም፣ ናይ ደም። ደም ዝተኸፍሎ፣ ዋጋ ዝተኸፍሎ፣ ጎይታ ዝኸፈለልካ፣ ናይ ብሓቂ ጎይታኻ እንዳሃለዎ ከሎ፣ ንስኻ ዋጋ እትኸፍለሉ ካልእ ነገር እንተ ደኣ ጎይታ ጌርካ ኣለኻ፣ ንሱ ኣኬልዳማ እዩ። ንሱ ኣኬልዳማ እዩ። እቲ ናይ ኤልያስ ኣገልግሎት መን ተቐቢልዎ? ኤልሳዕ ተቐቢልዎ። ኣምላኽ ይመስገን። ኤልሳዕ ክጅምር ከሎ ኣገልግሎቱ ብምንታይ ጀሚሩ? ብዕጽፊ መንፈስ ጀሚሩ። ንሱ ኣገልጋሊ ዝብለና ወይ ድማ ኣገልጋሊ ናይ መን ነይሩ? ናይ ኤልያስ እዩ ነይሩ። ስለዚ ድሕሪ ኤልያስ ድማ ሓደ ካልእ ክመጽእ ዝግብኦ ኣገልግሎት ነይሩ። መን እዩ ንሱ ኣገልጋሊ እቲ? ገሓዚ። ገሓዚ ግን ነቲ ናይ ኤልያስ ወይ ድማ ነቲ ናይ ኤልሳዕ ዕጽፊ መንፈስ ንዕኡ ክቕጽሎ ኣይከኣለን። ስለምንታይ? ያ፣ ካልእ ጎይታ ኣብ ልቡ ነይሩ። ካልእ ጎይታ ኣብ ልቡ ኣጽኒሑ። እቲ ንጉስ ንእማን፣ እቲ ብርቱዕ ንጉስ፣ ሶሪ፣ ሓለቓ እንታይ ይብሎ? ሓለቓ ሰራዊት፣ እቲ ጀነራል ናይቲ ሃገር ዝነበረ፣ ንሱ ክፍወስ ምስ መጸ፣ ሓንቲ ንእሸይ ዝተማረኸት ቆልዓ እያ መስኪራትሉ። ንሳ እያ መስኪራትሉ። ክፍውስ ዝኽእል ኣምላኽ እኮ ኣሎ። ኣብ ከምዚ ኬድካ ኢላ መስኪራትሉ። በቲ ምስክርነት ሰሚዑ ድማ ናብቲ ዓዲ መጺኡ። መጺኡ ድማ እንታይ ገይሩ? እንታይ እዩ? ኩሉ ለጊስሉ፣ ህያብ ሂቡ፣ ህያብ ኣምላኽ ግን ብኸምኡ ስለ ዝኾነ፣ ኖ፣ ኖ፣ ኖ ኢልዎ ኤልያስ። ኖ፣ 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 ኖ። ናይ እግዚኣብሔር ህያብ፣ ናይ እግዚኣብሔር ህያብ፣ ናይ እግዚኣብሔር ፈውሲ፣ ናይ እግዚኣብሔር ሰላም፣ ናይ እግዚኣብሔር በረኸት ብኸምኡ ዝወሃብ ደኣ እምበር ብገንዘብ ዝዕደግ ኣይኮነን ኢልዎ። ስለዚ ገንዘብካ ሒዝካ ኪድ ኢልዎ። ገሓዚ ግን ናብ መንጎ ከምዚ ከምዚ ይብል ነበረ እሞ፣ ዳሕራይ እግዚኣብሔር እንታይ ዝብል? እግዚኣብሔር ህያው እዩ። ከይደ ነዘን ገንዘብ ብሽም ኣምላኽ ኢኻ፣ ሽም ኣምላኽ ኢኻ ጸዊዑ። ሽም ኣምላኽ እኮ እዩ ጸዊዑ። ሽም ኣምላኽ ጸዊዑ ሲ ጎየየ። ሓዘን ተን ገንዘብ፣ ተን ገንዘብ ረኺብወን። እቲ ሰላም ክቦ፣ ሽመቱ ሰላም ክቦ ዘይከኣለ፣ ገንዘቡ ሰላም ክቦ ዘይከኣለ፣ ፈውሱ ክቦ ዘይከኣለ ነእማን፣ ድሕሪ ሕጂ እንታይ ኢሉ ሽዑ? ምስ ረከበ እንታይ ኢሉ? ድሕሪ ሕጂ ኣነ ካልእ ኣማልኽቲ ብጀካ እዚ ኣምላኽ እዚ ኣየምልኽን እየ ኢሉ። ሃሌሉያ። ንሱ ዝገደፎ ሲ፣ እቲ ኣገልጋሊ ኣገልግሎት ክቕጽል ዝነበሮ ገሓዚ ግን በተን ገንዘብ እንታይ ኮይኑ? ሰዲዑ ነተን ገንዘብ ሒዙ። እንተኾነ ግን እቲ ለምጽኻ ንዘለዓለም ይነብር ኢልዎ ኤልሳዕ። ንኹሉ ግዜ። ኦኬ፣ እቲ ገንዘብ ዝውሰዶ ክንደይ ከረጺት ሂብዎ? ክልተ ከረጺት ሙሉእ ገንዘብ ረኺቡ። ክልተ ከረጺት ገንዘብ ሙሉእ ረኺቡ። ነቲ ጎይትኡ ገንዘብ ረኺብዎ። እቲ ሰላም፣ እቲ ዕረፍቲ፣ በረኸት ካብ እግዚኣብሔር ግን ርሒቕዎ። ድሓር መውረይ ታሪኽ ጥራይ ኮይኑ። እቲ ንጉስ ምስ ሓዞስ፣ እወ፣ ኤልሳዕ ከምዚ ገይሩ፣ ሓንቲ መዓልቲ ከምዚ ገይሩ፣ ኣብ ምዕራፍ 8 ኣለና። በቃ ዝተገብረ ታሪኽ ጥራይ። ንሱ ክገብሮ ዝነበሮ ታሪኽ። ብሰንኪ እቲ ዘእተዎ ገንዘብ ኣምላኹ ንሱ ክወዚ ከሎ ንርኢ። ብኡ ድማ ህይወቱ ክውዳእ ከሎ ንርኢ። ኣብ ናይ መወዳእታ ሃናንያን ሰጲራን ፍርቂ ገንዘቦም ንኣምላኽ ምሃቦም እውን እቲ ኣዝዩ ዘገርም እዩ። ብዙሕ ግዜ ብዛዕባ እዞም ሰባት እዚኦም ተዛሪብና ኣለና። ግን እቲ ዝገበርዎ ነገር እንተረኣሪና፣ ብኣማውንት ወይ ድማ ብብዝሒ እንተረኣሪና፣ ካብቲ ንሕና ንህቦ ይበዝሕ ዶ ናቶም? ኣይበዝሕን። ኣጸቢቑ በዝሕ። ኣጸቢቑ በዝሕ። ደይንዋረ ዘየሎም ኢና እምበር። ኣጸቢቑ በዝሕ። ፍርቂ፣ ፍርቂ። ዋ፣ ፍርቂ ሃቡ ተንበሃል ከመይ ምኾነ ነይሩ? ዋላ ፍርቂ ፈቲና መጺና ተንህብ፣ ብርግጽ ፓስተር ኣይቅበለናን እዩ። ቤተክርስትያን ኣይትቕበለናን እያ። ዋላ ፍርቂ ናይ ደሞዘይ ኣነ ክበ ተንብል፣ ኖ፣ ኖ። ከመይ ጌርካ ክትነብር? እዚ ኸ፣ እዚ ኸ፣ እዚ ኸ ንበልና። እዚኦም ሰባት እዚኦም ግን ፍርቂ ሂቦም። እቲ ዝሃብዎ ኣማውንት ቀሊል ኣይነበረን። ግን ናይ ብዝሒ ኣይኮነን። ናይ ብዝሒ ኣይኮነን። እቲ ንስኻ ትህቦ ሲ ክሳዕ ክንደይ ንጎይታኻ ተፍቅሮ ከም ዘለኻ ንእሱ ዲተርማይን ገብር እዩ፣ ይውስኖ እዩ። እምበር ናይ ፍርቂ ኣይኮነን። ፍርቂ ልቦም ንገንዘብ ሂቦም፣ ፍርቂ ልቦም ንጎይታ ስለ ዝሃቡ ብኡ እዮም ተነቒፎም። ሓንሳ ሓንሳ ንሕና ወላ ነዛ ንባ ንእሽተይ ከማን ብዙሕ ሳይንስ ኢና ነምጽኣላ። ኣብ ሓድሽ ኪዳን እኮ ህይወትካ ምሃብ እዩ። እወ፣ ጽቡቕ፣ ጽቡቕ፣ ህይወትካ ምሃብ እዩ። ግን ህይወትካ ክትህብ ከለኻስ ሓንሳ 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 ጎይታ ኢልካ ነዛ ብርቱሚኒቶ ካብዚኣ ኣቕምጥ ኣቢልካ ሂበካ ኣለኹ ኣይኮነን። ህይወትካ ክትህብ ከለኻ ብዘሎ ላይፍ ስታይልካ ንጎይታ ምስ ሃብካ፣ እሱ እዩ ማለት እቲ ቀዳምነት። ስለዚ ገንዘብካ ድማ ንስራሕ ኣምላኽ፣ ኣምላኽ ምምጻእ እውን ሓደ እቲ ናይ ፍቕርኻ መግለጺ እዩ እምበር፣ ኣምላኽ ደኣ ሃብታም እንድዩ። ሃብታም፣ ሃብታም፣ 5,000፣ 10,000፣ 20,000፣ 50,000፣ ዋላ ሚልዮን ንሃቦ እስከ። እግዚኣብሔር ድኻ ኣምላኽ ድዩ? ኣይኮነን። ሓቀይ? ኣብ መወዳእታ እታ ናይ ቆሎሴ ከንብበልኩም እሞ፣ ቆሎሴ እንታይ ኢልና ሲ? ቆሎሴ 1:7፣ እምበኣር የሱስ ጎይታ እዩ፣ ከም ጎይታ ጌርኩም ተቐቢልኩምዎ እንተ ደኣ ኾንኩም ሲ፣ ብእኡ ተመላለሱ። ኣብቲ ናይ ቀዳም ክንመሃር ከለና ኣሕዋትና እንታይ ኢሎምና ሲ፣ ኣብቲ ናይ ደቂ እስራኤል ሲ እንተ ደኣ ሓደ ጎይታ ኢሎሞ፣ ብድሕሪኡ ካልእ ክሳይ ዝገብሮ ኣይነበሮም። እቲ ካልቸሮም ከምኡ እዩ ነይሩ። እንተ ደኣ ጎይታ እዩ ኢልካዮ፣ ጎይታ እዩ በቃ። ጎይታ እዩ እንተ ኢልካዮ፣ ብድሕሪኡ ካልእ እተምልኾ ነገር የለን ትበሃሎም። ስለዚ ጎይታ እንተ ደኣ ኢልኩሞ ኾንኩም፣ ክትኣትዉ ብጎይታ፣ ክትወጹ ብጎይታ፣ ሓሳብኩም ንጎይታ፣ ልብኹም ንጎይታ፣ ፍቓድኩም ንጎይታ፣ ገንዘብኩም ንጎይታ፣ ኩሉ ንጎይታ ግበርዎ፣ ብኡ ተመላለሱ እዩ ዝብለና ዘሎ። ሓቀይ? ሓንሳ ሓንሳ ኣሕዋትና ኣብዚ የሱስ ጎይታ እዩ ክብሉና ከለዉ እኮ፣ ዋ፣ መፈክር እኮ ኣይኮነን። መፈክር ድዩ የሱስ ጎይታ እዩ? ኣይኮነን። እናሸንፋለን ገለ ከምኡ ኣይኮነን። ኣሜን ክንብል ከለና ድማ ከምኡ ኣይኮንና ንብል ዘለና። እንታይ ደኣ? ወ፣ እቲ ንስኻ እትብሎ ዘለኻ ጎይታ ኣነ ድማ እንታይ ገብረ? እሰማማዓሉ እየ ኢና ንብል ዘለና። ኣሜን። ንሱ ጎይታ እዩ። ንሱ ጎይታ እዩ። ኣብ ሓሳበይ ጎይታ እዩ። ኣብ ንብረተይ ጎይታ እዩ። ኣብ ደቀይ ጎይታ እዩ። ኣብ ቤተ ክርስቲያነይ ጎይታ እዩ። ኣብ ሃገረይ ጎይታ እዩ። ኣብ ገንዘበይ ድማ ንሱ ጎይታ እዩ። ንሱ ናይ ጎይቶት ጎይታ እዩ። እሞ ጎይትነቱ፣ ንጎይትነቱ፣ ንጎይትነቱ ኣምላኽ መስገን። ሙሉእ ፍቓድና፣ ሙሉእ ሓይልና፣ ሙሉእ ንብረትና፣ ደቅና፣ ሃገርና ንሃብ ነረክብ። ኣምላኽ መስገን። እቶም ኣትዮም ዘለዉ ኣጋይሽ ድማ ብሽም የሱስ ካብ ህይወትና ይመንቆሱ፣ ካብ ደቅና ይመንቆሱ፣ ካብ ሃገርና ይመንቆሱ፣ ካብ ቤተ ክርስቲያንና ይመንቆሱ። ንሱ በይኑ ጎይታ ኮይኑ ይግዛእ። ንሱ ይግዛኣና ኣሕዋተይ። ንሱ ናይ ጎይቶት ጎይታ እዩ። ካልኦት ንጎይትነቱ ክጫረቱ ኣብ ህይወትና ኣትዮም ዘለዉ ኣጋይሽ ብጎይታ ብኢየሱስ ስም ዝተማሓዉ ይኹኑ። ንጸሊ። ጎይታ ኣምላኸይ፣ እንታይ ኢና እሞ ክንብል? ቃልካስ ይንገር ኣሎ፣ እዚ ህዝብኻ ይሰምዕ ኣሎ። ንፍርዲ ከይኮነና ግና ይፈርሕ ኣለኹ እሞ፣ ኣምላኽ፣ ነቲ ዝንገረና ዘሎ ተሰዊጡናስ፣ ሎሚ እግዚኣብሔር ኣምላኸ መንታን ኣብ ቅድሜኻ ክንቀርብ ከለና፣ ብሩኽ ወደይ፣ ብሩኽ ጓለይ ክንበሃል፣ ኣንታ ብሩኽ ክንበሃል መንታንሲ፣ እግዚኣብሔር ኣቦ ሎሚ ንመን ከም ንግዛእ ክንመርጽ ርድኣና። እንዳሓንከስና ክንነብር፣ ኣብ ክልተ ዓለም ክንመላለስ ኣይትሕደገና። እግዚኣብሔር ኣምላኸ፣ ብሓቂ ናይ ሸቐጥ ናብራ፣ ናይ ምትላል ናብራ፣ ንዓይ ይጥዓመኒ ናብራ ኩሉ ብኢየሱስ ክርስቶስ ስም ክምንቆስ እጽሊ ኣለኹ። እቲ ኣብ ህይወትና እናኣተወ ነፍስና ዝሰርቃን ክገዛእ ዝደልን ዘሎ ነዚ ዓለም ሲስተም፣ ነዚ ዓለም እግዚኣብሔር ኣምላኸ ኣሰራርሓ፣ ሎማዓልቲ እግዚኣብሔር ክቑረጽ እሞ ካባና ወፂኡስ ንዓኻ ንኣምላኽ ጥራሕ ቦታ ሂብና እናምለኽናካ እናፍቀርናካ ክንነብር ርድኣና። ኣምላኸ ሎሚ ሰሚዕና ኣለና፣ ግና ይፈርሕ ከዓ ኣለኹ እግዚኣብሔር ኣቦየ። ዝሰማዕናዮስ ንፍርዲ ከይኮነና። እታ ኣምላኽ ይለምነካ ኣለኹ፣ ነዚ ህዝቢ እዚ ክትበጽሖ፣ ንዓይ ክትበጽሐኒ፣ ንህዝበይ ክትበጽሕ እግዚኣብሔር ኣምላኽ እጸሊ ኣለኹ። ወኣምላኽ ኣብዚ እግዚኣብሔር ኣምላኸ እናተነግረና እና እግዚኣብሔር ኣምላኸ እናታለልና ግን ርእስና እንተነበርና፣ ኣምላኸ ከምቲ እግዚኣብሔር ኣምላኸ ናይ ኣምላኽ ሰብ ተባሂሉ፣ ነቢይ ተባሂሉ፣ መንፈስ ዝመልኦ ተባሂሉ ተጸዊዑስ፣ ሳኦል ወኣምላኸ ፈንፊነካ እየ። እቲ ናትካ ጸጋ፣ እቲ ንዓኻ እተዋሃበ በረኸት ኩሉ ንኻልእ ተዋሂቡ እዩ ዝተባሃለ፣ ወኣምላኽ ከም መንታን ከይንኸውንሲ ርድኣና ይብላ ኣሎ እግዚኣብሔር ኣምላኽ። ርድኣና፣ እታ ጎይታ ርድኣና፣ ነፍሲ ወከፍና ርድኣና። ቃልካ ስቕ ኢሉ ይኮነን ዝፈስስ ዘሎ፣ ስቕ ኢሉ ይኮነ ዝንገር ዘሎ እሞ ኣንታ ኣምላኽ ርድኣና ይብላ ኣለኹ። ኣቦየ፣ ንስኻ እንተረዳእኻና፣ ጸጋኻ እንተበዝሓልና፣ መንፈስካ እውን እግዚኣብሔር ኣምላኽ እንተገዛኣና፣ ብሓቂ እሙናት ኮይንና ክንነብር ንኽእል ኢና። እግዚኣብሔር ኣምላኸ ክንዝምር ንኽእል፣ ክንሰብኽ ንኽእል፣ ኣምላኽ ኣሎ፣ ኣምላኽ ኣሎ፣ ኣምላክካ፣ ኣምላክካ ክንብል ንኽእል። ግናኸ ኣእዳውና ተኣሲሩ እንተ ደኣ ኣሎ ኮይኑ፣ እግዚኣብሔር ኣምላኸ ሕጂ እውን ንዓኻ ዘይኮነስ ነቲ ኣብ ኢድና ዘሎ ኢና ንምልክት ዘለና እሞ፣ ካብቲ ጣዖት ተሰኪሙ፣ ነቲ እግዚኣብሔር ኣምላኸ ካብ ቦታ ናብ ቦታ ተሰኪምዎ ዝኸይድ ብዕንጨይቲ ወይ ከዓ ብቅርፂ ዝተሰርሐ ጣዖት ዘምልኽ ሰብ ካብኡ ኣይንሓይሽን ኢና እሞ፣ ወኣምላኽ እቲ ብኢድና ሒዝናዮ ዘለና ኣሲሩና ዘሎ ነገር ሎም መዓልቲ እግዚኣብሔር ክብተኽ እሞ፣ ወኣምላኽ ንሱ ዘይኮነስ ንስኻ ኣምላኽ በይንኻ ክትኸውን እጽሊ ኣለኹ። እግዚኣብሔር ኣቦየ፣ መስዋእቲ እንኸፍል፣ ዋጋ እንኸፍል ህዝቢ ክንከውን ርድኣና ኣምላኽ። እግዚኣብሔር ኣምላኸ፣ እቲ ተነግረ ቃልሲ ኣይጠቕሞምን ዝብል ተጻሒፉ ኣሎ እሞ ኣምላኸ፣ ንዓና ግና ክጠቕመና ብስም ኢየሱስ ክርስቶስ እጽሊ ኣለኹ። እግዚኣብሔር ኣምላኽ፣ ብስም ኢየሱስ ክርስቶስ እጽሊ ኣለኹ። ወኣምላኽ ኣሲሩ ሒዙና ዘሎ ነገር፣ ካባና ምልቓቕ ኣብዩ ዘሎ ነገር እግዚኣብሔር ኣምላኸ፣ ብኢየሱስ ክርስቶስ ስም ሎሚ ይለቐቕ። ወኣምላኽ፣ ኣብቲ ልብኹም ዘሎ መዝገብኩም ኣሎ። ኣብቲ ኣብ ሰማያት ነቐዝ ሰራቒ ናይዚ ምድሪ ጥፋእ ዘይረኽቦ ኣብ ሰማያት መኽዘንኩም ግበሩ፣ ኣብኡ ግበሩ ናትኩም ኣካውንት ተባሂሉልና ኣሎ እሞ እግዚኣብሔር ኣምላኽ እርድኣና ከምኡ ንገብር። ብማእሰርቲ እግዚኣብሔር ኣምላኽ ንብረትን ኣይኣኽለኒን ብምባል መንፈስን እግዚኣብሔር መንታን ተተብቲብና ከንመውትሲ ርድኣና። ብኢየሱስ ክርስቶስ ስም ዝተነግረና ቃል ኣምላኽ ህያውን ነባሪን ኣብ ውሽጥና ዝገዝእን ግበሮ ኣምላኽ። ጎይታ ኣምላኽ ሎሚ ኸዓ ይጽሊ ኣሎ። ንዓኻ ዘይትፈልጥ ነፍሲ እንተ ኣላ ኮይናስ፣ ነታ መንገድኻ እውን ንምስዓብ ጸገማ ነፍሲ እንተ ኣላ ኮይናስ፣ ንስኻ ከተገላግላ። እግዚኣብሔር ኣምላኽ ኣብ ክልተ ዓለም ረጊጻ ናብዝን ናብትን እንዳበለት ዕረፍቲ ሲና ዘላ ነፍሲ እንተ ኣላ ኮይናስ፣ ንስኻ ሎሚ ክትገላግላ ይጽሊ ኣለኹ። እግዚኣብሔር ኣቦይ ንስኻ ግዛእ ክበር፣ ንባሪኻ ባርኮ፣ ንብረቱ ባርኽ፣ ህይወቱ ባርኽ። ነቲ ዝበሎ ቃል እውን እሙን ኮይኑ ጠጠው ኢሉ ክነብር ረድኣዮ። እግዚኣብሔር ኣምላኽ ጎይታ ሰራዊት ኣቦየ፣ ስለ ዝነበረና ግዜ ኩሉ ተባረኽ። ካባኻ ኢና ረኺብናዮ፣ ብኣኻ ይኹንልና፣ ንዓኻ ንኣምላኽ ክብሪ ንህብ። ንሰግደልካ እግዚኣብሔር ኣምላኽ እንሆ ንእመነካ ኣለና። ብጎይታ ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣሜን። ኣምላኽ ባርኩም። ቀንዩ። ነዚ ቃል ከዓ ድገምዎ፣ ድገምዎ፣ ድገምዎ። ኣብ ህይወትኩም ከዓ ክሰርሕ እዩ። ኣምላኽ ባርኩም።